بمحرات ناطمتك كمعتي لمعتي ناسايرك كبزرق زيرق نحلقا بسكي محرتك تنبرن اللوبا فقري بمحرات ناطمتك كمعتي لمعتي ناسايرك كبزرق زيرق نحلقا بسكي محرتك تنبرن اللوبا يسوس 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 محرتك فقرك على وقار رئيتك بزي كله بزي كله بزي كله بزي كله محرتك فقرك على وقار رئيتك بزي كله بزي كله بزي كله بزي تمسكن بويتا تمسكن تمسكن يسوع تمسكن هاليلويا شارع هاليلويا هاليلويا إن شاء الله بقدسان كم يكنيهم ربنا بشنقيتنا يسكرسوس كن جمهورينا بمجمرة نابير بعد حن متصخم يسوس كرسوس قويتا خبر النسم يخون شار دقبرتهم زلنا خبر نجزيابير أملخنا يخون هاليلويا أمنا يتقلت منفس كن كوني نما نجزيابير أملخنا سلزا معد زيادة هابنا حدا معد عدنا خنا مسكونينا سلز سناي كبرتاتو خنا مسكونينا نوز عدل زون سلز قفتلنا المينستر زون سلز هابنا خاو سلز خنا لنا جزيابير أملخنا كنبارخونا كبر النسوم يخون معناتك على እግዚአብሔር እንታብል ኩሉ ጥቡቅ ወበስ ካብት ምምላስ ጽላሎ ዘይብል አቦ ብርሃናት ይብለና እግዚአብሔር አምላክ ሰናይ ስለዝኾነ ነጎይታ ባርኾይና ሃሌሉያ ምሕረቱ ረድኤቱ ጸጉኡ ሞገሱ ኣብ ልዕልና ስለዝበዝሕ በቃ እግዚአብሔር አምላክ ቃል እግዚአብሔር ከም ይዝብል ጥራይ ዘይጠፋናስ ሰላት ጸጉን ምሕረቱን ይብለና እግዚአብሔር አምላክ ክብር ስሙ ይባረክ ጸሎት መንፈስ ኮይና ለእግዚአብሔር አምላክና እናመስግንና እንጸልይና ክብርን ኢየሱስ ይሁን ሃሌሉያ ኢየሱስ ጌታ ሃሌሉያ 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 شكرا سكرا أنا ما شتر هاليلويا هاليلويا خبرنا يسوع يكون እግዚአብሔር አምላክና ተባካ ስለዝኾነ ለና ተመስገን ክብርና ይበቃ እግዚአብሔር አቦዬ እግዚአብሔር ከመይዝብ ንሱ ገበረና በዓላትና አይኮንናን ይብለና እና ህዝቡ አባጊዕ መጋሶኒና ይልና አለ ክብርና እግዚአብሔር አምላክ ይኮን
دقيتاتو بمسكانا بعد أرد ما بودا سيتوي زبل سلز كان إجزابير أملاخنا نتوجيت خبر زخنا إجزابير أبو بوجيت هاب يسوع شم كنا مسكونين هاليلويا إجزابير أبو بيسوع شمنا مسكنا كلنا سماي زفان كا مدري مرقت غرخاز غني قدوس إجزابير بويت سرايت هبو نكابقا سلز غنا النبي يسوع شمنا بارخ كلنا نو إجزابير بويت سرايت هبه كل تبق وبت كابتن لا تلالو زيبل أبو برهانات كم زبل نسخة إجزابير أبونا هاليلويا سناي قبري كابقا منش سلز غنا نوزا معلت زياون كن حقوق سلاسل زحاب كنا بيسوس شم نسم كان بارخ لنا نفس إن إجزابير بارخ خمس زبل كالك إجزابير ربي نفس تبارخ الله نتعب اسم كان لعل تبول الله بيسوس كريستوس يا شم سم كان نودسه علينا نبزي معلت إجزابير قوتا سرايت ملخ كبري نتقدس سم كان هب علينا أبي سلزغن كإجزابير ربنا مسكنا كان نودسه كان علينا نبغل من فسا برغت أب سمايت بكريستوس يسوس زبارخنا أملاخ أبو قويتانا يس كريستوس برغي كون تبايل كم تتحفلك بقول سناي زباركنا نسخة إجزابير قويتا سرايت حبي بروغي غام بيسوس شم بروغ نبلك هلنا كبوري غا إجزابير أبي غا إجزابير أملاخ كبر بشم يسوس كريستوس نسم كان نبارخ لنا نتمسوعات مسجانا دسوا على يسي مسجنا نزبلك بيسوس كريستوس يوشمنا مسجنا كان نبارخ كان لنا أبي خاك إجزابير ربي أبي نبلك هلنا سلطوني خاك إجزابير ربي مسلطون نبلك هلنا قدوسي خاك إجزابير أملاخ بيسوس شمس صوب هاليلويا كبري نبلك هلنا إجزابير أملاخ كبري أبي سلزغن كا تمسكن جنون سلزغن كا تبارخ قدوس سلزغن كا نبخرخ كا نودسك لنا برهان كم لبسي زلبس كايو سرافيل كروبيل وورتكاب كنميخا قدوس ناولو دسوغدلكا جنون زغن كا إجزابير أملاخنا نسخة أبونا كتبال تحفر أملاخنا كتبال بأنا دي تحفر قدوس إجزابير أملاخي بيسوس شمس كان بارخلنا كابخا سلزغن لنا تمسكن نوزو معلت زون سلزهاب كان إجزابير تمسكن وقويتا بيسوس شم حجون نتصلي لنا إجزابير أملاخ كبر هاليلويا كل صبق وبت سخايخ إجزابير ملهم يقول حدش نجر كخون كابخاس سلعله سناي نجر كخون كابخاس سلعله نو بأمل خنا نسخاق تحلف بمزمارنا نسخاق تحلف بزقبر زبل نسخاق تحلف زستمر منفس هاب كم زبل تزمر منفس كاب يسوش بقوة أنا كحلف إجزابير قويتا سراي تابين عق حلفنا نهبك كلنا وإجزابير منفس كل شاب زقوة عز إجزابير أبي زنح النفسات كله وإجزابير قويتا سراي أملاح كبر الزفوس وإجزابير من نقاف وإجزابير أبي سلام كستجنق سلام كركب بيسوس كريستوس ياشم فنحن حزبلنا إجزابير منفس كحلف نتصلي لنا كتوكو لهم مزمر اللو رأي اللو تنبيت اللو قانق اللو زغل لقنا نمهنات تام حبري قبر نمهنات قبر زبلك إجزابير أبي أبزقو بعزهنس زبل إجزابير أبي كاستل على إجزابير أبي كابغاستل على كم منفس كاستل على إجزابير أبي حدش نجر مقبار لمات كاسل زغنا سرح إجزابير نعاق حليفنا نهو لنا كبعينا إجزابير منفس كرستوقات أتصرا أفت منفس قويتها زلوس أبو حرنت هلو كم زبل زمالت منفس قدس قويتها أبزغنا اللو بوتا أبو حرنت هلو وإجزابير منفس قدس نهيوتنا نقبعينا نسخة كبر اللو نسخة ونن بيسوس كريستوس ياشم كله كابخا زي كنا زبله العل زبله أنصار كريستوس زل على حسب بقويتها بيسوس شم استأثر يكون in the mighty name of Jesus Christ نفرسه بقويتها بيسوس شم زفرسها يكون وإجزابير ربين سخم سنة لذلها كنت مسك أيك قرفكم أيك تنتركتون شك لكم نزبل كيسوس قويتها حيلنا نسخة أخا كبرنا نسخة أخا تمكحتنا نسخة أخا خالو اللي تبعتنا نسخة أخا هيوتنا ونبع يسوس قويتها نسخة أخا مكبرنا أخا نبكى لنا نطريف دولك زينا نسخة بارخ بأخاينا ننبر بأخاينا نواسوس بأخاينا ذلنا مكبرنا أخا يكون قويتها بيسوس كريستوس يوشم يسوس كريستوس أبلع اللغة اللي بين قويتها كبرنا سوم يكون على إجزابير كم زي ولا مزمر هاليلويا نعو نإجزابير بحقوس نزمر اللو نخوحي مرحنا دم علل نبل اللي ولنا تخوحي مرحنا كريستوس يسوس خبرنا نزوم يخون
እግዚአብሔር በሐጎስ መጽሐፍትና ሜሪክን ዘመሪና ክብርን እግዚአብሔር አምላክና ይሁን ዝግባኤ እዚ ሜሪ ማይክ ፍሪና Thank you. Goita barakah. Hallelujah. بزمان فسكن كتلنا. ኤርምያስ ምዕራፍ 10 ቁጥሪ 6 ይብለና ወእግዚአብሔር ከማኻ ሓደ እኳ የሪቦን ንስኻ ዓብይ ኣምላኽ ኢኻ ስምካ ድማ ብስልጣን ዓብይ እዩ መሊሱ ኣብቲ 10 ከዓ ግናኸ እግዚአብሔር ሲ ኣምላኽ ሓቂ ህያው ኣምላኽ ዘለኣለማዊ ንጉስ እዩ ብቕጥዕኡ ምድሪ ተንቀጥቅጥ ንኽረኡ ከዓ ህዝብታት ኣይፅመምዎ ንብለና ሃሌሉያ መንፈስ ቅዱስ ሃሌሉያ ረድኤት ደሊ ናባኻ መንፈስ ካፊ ረድኤት ናባ مسوه መንፈስ ካናፊቀ ሃረርን ተልኩ ረድኤት ደሊ ናባኻ እንተወኹ መንፈስ ካናፊቀ ሃረርን ተልኩ ህልውናኻ ኣደሚቑኒ ኣብ ፅፅባር ዝህልወኒ ህልውናኻ ኣደሚቑኒ ኣብ ፅፅባር ዝህልወኒ መንፈስ ቅዱስ ሓይለይ ንስኻ መንፈስ ቅዱስ መጎሰይኻ ህይወት ዘይምቅር ብዘይባኻ ሃሌሉያ መንፈስ ቅዱስ ሓይለይ ንስኻ መንፈስ ቅዱስ መጎሰይኻ ህይወት ዘይምቅር ብዘይባኻ አይደልን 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 ክፍለካ ባኻ ክፍለካ ባኻ ናይ ዘለዓለም ቃል ህይወት ኣሎም ድዩ ኣባኻ አይደልን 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 ክፍለካ ባኻ ክፍለካ ባኻ ናይ ዘለዓለም ቃል ህይወት ኣሎም ድዩ ኣባኻ መንፈስ ቅዱስ ሓይለይ ንስኻ
ቅዱስ ስለዝኾንካ ቅዱስ ስለዝኾንካ ፍቅርና ንሰግድ ኣብ ቅድሜኻ ፍቅርና ንሰግድ ኣብ ቅድሜኻ ፍቅርና ንሰግድ ኣብ ቅድሜኻ ናብ ቅድሚኻ ንሰግድ ሃሌሉያ ኣብነት ዝኾንካ ኣምላኽ ሃሌሉያ ኩሉ ክብሪ ኩሉ ኣምልኾ ኩሉ ስግደት ንህበካ ኣለና ሃሌሉያ ከማኻ እኳ ሓደ ኣምላኽ የለን ወላ ሓደ ንዓኻ ዝመስል የለን ሃሌሉያ ንስኻ ዓብይ ኢኻ ስምካ ድማ ብስልጣን ዓብይ ሃሌሉያ ኩሉ ክብሪ ኩሉ ኣምልኾ ኩሉ ስግደት በዘከኣት ንህበካ ኣለና ሃሌሉያ ሃሌሉያ ጎይታ ይባርክኩም ጸድኤትኹ ተባረኹ አሜን ጎይታ ይባርክ መራሕትና አሜን ጸጋ እግዚአብሔርን ሞገስ አምላኽ ከመሆን ኩሉ ቅብአቱ ልዕለ ክርስቶስ ብሽም ኢየሱስ ክርስቶስ ተባረክ ሃሌሉያ ክብርን ኢየሱስ ይኹን ሐቂ ፍግኒልና ንሰግድ ንኽብርካ ኢየሱስ ሃሌሉያ ዓብይ ስለዝኾነ እግዚአብሔር አምላኽና ንሱ ዓብይ ሃሌሉያ ክቡር እግዚአብሔር አምላኽ ንሱ ዓብይ እግዚአብሔር ግን እንታይ ኢለሎ ምዝኹል ክብር ምዝኹል ዕቤት ግን እንታይ እትመስዋዕት ምስጋና ልስዋዕለስ يخبرني بمسكانه بمسكانه كخبر دفتو እግዚአብሔር አምላኽና ንሱ አብየሰ ፕሪቪሌጅ እግዚአብሔር መገልገል ክብርን ስሙ ይኹን ሃሌሉያ አብያ ደሊን እግዚአብሔር መገልገል ክብርን እግዚአብሔር አምላኽና ይኹን ናብቲ ዝቅጽል ክንከይዲና ኢየሱስ ክርስቶስ ጎይታይ ሃወይ ቃላብ ነዚ ተከበማ ናብቲ ዝቅጽል ክንከይዲና سلام أملاك مسكولاتكم يكون قيتا يباركا أكليلو هاوي كم أول أفتنا ميري أملاك بزي يباركي يسوس قيتا أيو هاللويا كم زعنت كزي أملاك سزدالو ولنا نمسكنو كلاتنا بزمن فسكن كتسلينا بزوح أناونسمنت يبلا زي تمزقبكم تمزقبو نتوم زي فلتو دما كتلنا نقرو طرحنا نبل قويتا يسوس يبارككم سلازي نابت مدابكن كيدنا أخليلونا باقا كمل ساي قويتا يسوس يباركك ሃሌሉያ ጌታ ባረከ ቃላብ ሐዊ ክብርን እግዚአብሔር አምላኽና ይኹን እግዚአብሔር ሰናይ ኢየሱስ ክርስቶስ ጎይታይ ፓስተር ተለኻ ቁርብ አናውንስ ይባን ቃላላ ሀቡና ትምህርትን ከይድ ማለት ናብ I think ለማ አንተ ዘገልግለና I think ባባ ቴንሽን ኦኬ ባባ ስለዝኾነ think نبت قلم لهاتين كده actual قلم سايس لازم جبر كان نبت قلم لهن كده بابا هبته قلم مثل كان يحزن يا بابا هبته ما أنا زي كده sorry بابا هبته هيدا قال قلنا لامي
نزقال أملاك لما نسمع يقال እግዚአብሔር እንታይ ዝብል ከመይ ከም ትሰምዑ ተጠንቀቁ ይዝብለና ሕጂ እግዚአብሔር أملاك በቲ ቃሉ ከዛረብ ከሎ ተገድስና ከሰምዕ ከም ዘለና مازين ذكرنا مايك فري بابات نجيب يشمس تبارك يخون آمين كل خاتكم أقلقلتي جابير يبارككم آمين ميرون جابير يبارككي أخليلو جابير يباركك كلهم تقلقلوا زلهم جابير يبارككم لومي جابير عبي قبري زقبرلو معالتي جابير عبي كفوس كتصنانع كمرة لومي منفس قدس قربي نحنا خي قربات دينا توم بأمنة تقربنا زلنا ووصنا نركبنا مستننا نركبنا تزد لنا نقر كله كنركبنا نايز جابير الشمس تبارك يقول معنسا أخوينا نسأل الموت ألينا نفتي الأملاح نفتي ناس جابير ربنا مسكنا كالنا إذا زعلت يا تمسكن زعلت يا نسخا مديبكا زنبركا خب قدم جميركا الجخابة أبيل ناس جابير نحنا كابتك قدس كالكا زخوني كنكافل نبوزحات زجابير أملاخي ندحنت زخون نبوزحات كابناي نبيات حسوت تنقلو خون لزعلت زيا أملاخي نتحلال فوق ملختي نبوزحات نمتحان خون نسأليا لنا زجابير أبو بز تمرت زجير كانو تمرتي نداليو تمهرهم ووسن نداليو خاني كتفوسهم مسننا عن زدليو خا ختتصنانعم ابشنقت نزلو سلام كتبهم نسخا ختمرحم بغيتا بيس كريستوس شيم نسأل يالنا እግዚአብሔር نزي تمرتزي كنمهار كلنا ها سويلنا نتمرتي تماهلنا إلنا نحلفو زي كونس اب لبنا عقيرنا نشرحلو نبوزحات نمهرلو نبوزحات كاب نبيات حاسوتن كاب ناي حاسوت ممهرانن ندحنلو كخون بغيتا بيس كريستوس نسلي على እግዚአብሔር አቦ ነፍስ ወከፍ አብዚ ሊንክ ዘሎ ባርኽ ድሌቶም ከዓ ንኩሎም ናይ ልብ ትፈልጥ እግዚአብሔር ኢኻ ባርኽ ናይ ውሽጢ ሓሳባቶም ትምርምር እስኻ ንኩሎም ዘድልዮም ዘሎ ኩሉ እግዚአብሔር ኢኻ ጎይታ ቢስ ናይ ውሽጢ ሓሳባቶም ትምርምር እስኻ ስለ ሁሉ ነገር ዘድልዮም ዘሎ ኩሉ ክትመል አልካን እስኻ ጎይታ ቢስ ክርስቶስ ይስል ጎይታናን መድኃኒናን ቢስ ክርስቶስ ስለ ሁሉ ነገር ተመስገን ክብሩ ሁሉ ኢየሱስ ይሁን ጎይታናን መድኃኒናን ቢስ ክርስቶስ ተጠንቀቁ ዝብል ሁሉ ኢየሱስ ይሁን ኣብ ነቢያት ሓሶት ተጠንቀቁ ዝብል መሃራን ሓሶት ተጠንቀቁ ነቢያት ሓሶት ተጠንቀቁ ሁሉ በቃ ጎይታ ኢየሱስ መሃራን ሓሶት ተጠንቀቁ ወቶም ሐዋርያት ሁሉ በቃ ጎይታ ኢየሱስ ሁሉም ተጠንቀቁ ወቶም ሐዋርያት ኣብ ሃገርናው ናብ ዝተፈላልየ ቦታ ገለ ኣብ ሃገርናው ናብ ዝተፈላልየ ቦታ ሓያል ዝኾነ ዝናኸስ ገለ ብንድሕርሎ ዝናኸስ ዝኾነ ዝናኸስ ብንድሕርሎ الكاف دقت تنققوا حجي الحق إلهم يخدو كابتي حجي الحق إلهم يخدو كابتي كاب من كاس كالعلوم عليه كاب من كاس هذا زي خاشفاتو زلوا كبابي خدو خلو هذا زي خاشفاتو زلوا كبابي خدو خلو تنققوا بالو ما بزي أي تخلي لازم بتاز حبروا تنققوا بالو مخاد قدي فوق بتاع نعت من قدي خدو مخاد قدي فوق مختار نعت من قدي يخدو كم مدفع كبزح نجر يدحنو مالتي تنققو مالتي كبزح نجر يدحنو مالتي بزح ناي متنقق بزح ناي متنقق تاتالو حبريتاتات تاشمتاتالو حبريتاتات نعنا نخطق مناي نعنا متنقق تاتات نخطق مناي تتنققو اندا تبهله دحر خيدكا كلبخ نخصتكا تتنققو اندا تبهله دحر خيدكا كلبخ بتشفات زلو دحر خيدكا بتشفات زلو هو الصفايمه
ተጠንቀቁ እንዳተባሃልካ ናብ ገደል ገጽካ ኣብ ገደል ጸድፍሎሞኒ ናብ ገደል ገጽካ ጸድፊ ከይተኣቱ ተጠንቀቅ ተመለስ እንዳተባሃልካ ጸድፊ ከይተኣቱ ተጠንቀቅ ተመለስ እንዳተባሃልካ ኣብ ጸድፊ እንድሕር ከይድካ ምጥንቃቅ ኣቀዲሙ ዘጠንቅቕ ክንደይ ሰናይ እዩ ኣቀዲሙ ዘጠንቅቕ ክንደይ ሰናይ እዩ እዚ ትምህርቲ እዚ ከዓ ኣቀዲሙ ስለዚ እዚ ትምህርቲ እዚ ከዓ ኣቀዲሙ ናይ ሓሶት መማህራን ክንጥንቀቅ ሓሶት መማህራን ስጋዕ ምዕራፍ ክንጥንቀቅ ሰለስተ ስጋዕ ምዕራፍ ብኣገልጋሊ ቃልኣብ ብኣገልጋሊ ቃልኣብ እቲ ስዕተት ትምህርትን ልምድታትን ብዝብል ኣርእስቲ ስዕተት ትምህርትን ልምድታትን እዛ ሎሚ ንመሃራ ምዕራፍ 4 ኮይና ካብ ነቢያት ሓሶት ምዕራፍ 4 ኮይና ካብ ነቢያት ሓሶት ተጠንቀቁ ስለዚ ከም መእተዊ ገይረ ስለዚ ከም መእተዊ ዛረቦ እንተሎ ዝዛረቦ እንተሎ እዚ መሰረታዊ ዝኾነ ትምህርቲ መቐፀልታ ናይቲ እዚ መሰረታዊ ዝኾነ ትምህርቲ መቐፀልታ ናይቲ ቃል መሃሮ ኣውና ስለዚ ብዛዕባ ነቢያት ሓሶት ከነፅንዕ ከለና ስለዚ ብዛዕባ ነቢያት ሓሶት ስሞም ዝገልጾ ከነፅንዕ ከለና ናይ ሓሶት ነቢያት ናብ ስዕተት መንገዲ ዝመርሑ መታለልቲ ሓሶት ነቢያት ናብ ስዕተት መንገዲ ዝመርሑ መታለልቲ ክንጥንቀቐሎም ስለዝኾኑ ክንጥንቀቐሎም ዝግባአና መገዲ ከዓ ንቃሉ ጽቡቕ ጌርና መገዲ ከዓ ንቃሉ ጽቡቕ ጌርና ይኹም ብምጽናዕ እዮም ብሩኻት ሰባት በዚ ኣይትኺዱ በዚ ኣሸፋትሎ ብሩኻት ሰባት በዛ ኣብ ደገ ተሓልፉ ከለኹም ዝጉም ከልብሎ በዛ ኣብ ደገ ተሓልፉ ከለኹም ዝጉም ከልብሎ ሕጂ ከዓ ካብዚኦም ነቢያት ሓሶት ተጠንቀቁ እንዳበሉ ከለዉ ነቢያት ሓሶት ተጠንቀቁ ኣብቲ ቃሉ ተጻሒፉ ከሎ شلل إننا نحلفه جبوء سلازي كوني شلل إننا نحلفه جبوء سلازي كوني نسمعه جبوء جنا نبيات حصد كامز جابير نايتن بيتو نبيات حصد كامز جابير وبعد كم دلوهم أمسيلهم وبعد كم دلوهم أمسيلهم نعلم حصد الزاربيو نعلم كنقول كلنا حصد الزاربيو لا بالعينة علامات هذا جنزل نخرج عينة علامات هذا شموم جنزب نخرخو لعلي لخر اديم زدلي لعلي لخر اديم زدلي كوبديم زدلي علامه له كوبديم زدلي علامه له ስለዚህ بحاسوت ينبيو مالتي بعلفي ابدي زمان ينبيو مالتي سبعي يكون سبيتي منفساو سلطان كم زلو مامسيلوم زنبيو منفساو سلطان كم زلو مامسيلوم زنبيو زمورو زسبكو فرحات እግዚአብሔር ዘይብሎም ብዙሓት እዮም ኩላህና ነስተውዕለሎም ኣለና ኣብ ሓድሽ ኪዳን ከዓ ጎይታ ደጋጊሙ ነቶም ሐዋርያትን ነቶም ደቀ መዛሙርቱን ንዓና እውን ነዞም ኣመንቱ ኣብዞም ናይ ሓሶት ነቢያት ናይ ሓሶት መማህራን ቅብኣት ዘይብሎም ቅብኣት ከም ዘለዎም ኮይኖም ክረኣዩ ዝደልዩ ነቂሖም ክትንቀቁ ደጋጊሙ ይምህሮም ከም ዝነበረ ቃሉ ይነግረና ካብዚ ተላዒልና ብዛዕባ ሓሶት ነቢያት ብዝርዝር ካብ ብዙሕ ውሑድ ክንመሃር ኢና ናይ እግዚአብሔር ሽም ዝተባረኸ ይኹን ቅድሚ ናብቲ ትምህርቲ ናይ ሓሶት ነቢያት ምእታውና ግን እቲ ትምህርቲ ንጹር ምእንቲ ክኾነልና ኣብ ክልተ መቂልና ክንሪኦ ኢና ሓደ ትርጉምን ዕላማን እንታይ ምዃኑ ብሰፊሑ ክንሪኦ ኢና ትርጉምን ዕላማን ናይ ነቢያት ናይቶም ሓቀኛ ነቢያት ትርጉምን ዕላማን ናይ ሓቀኛ ነቢያት እንታይ ከም ዝኾነ ክንሪኦ ኢና ኣብቲ ካልኣይ ከኣኒ ብዛዕባ ነቢያት ሓሶት ብዝርዝር ብሰፊሑ ከኣኒ ክንመሃሮ ኢና ማለት እዩ ስለዚ ሎም መዓልቲ ንመሃሮ እታ ቀዳመይቲ ትርጉምን ዕላማን ናይ ሓቀኛ ነቢያት ክንመሃር ኢና ክንሪኣ ኢና ናይ እግዚአብሔር ሽም ዝተባረኸ ይኹን ብዛዕባ ነቢያት ኣምላኽ ኣብ መፅሓፍ ቅዱስ ንጹር እዩ ኣብ ብሉይ ኪዳን ማዕለያ ዘይብሎም ነቢያት ነይሮም እዮም ብዙሓት ነቢያት ነይሮም እዮም ኣብ ሓድሽ ኪዳን ጎይታ ኢየሱስ ክርስቶስን እቶም ሐዋርያትን ትርጉምን ፍጻሜታትን ይምህሩ ነይሮም እንታይ ማለት እዚ ኣብ ሓድሽ ኪዳን
ቶም ሐዋርያት ትናቡሊ ኪዳን ዝንበዝ ነበረ ዝንገር ዝነበረ ኩሉ ኣብ ፍጻሜ ንኽመጽእ ጎይታ ኢየሱስ ክርስቶስ ሓንቲ ብሓንቲ ይገልጽ ነይሩ እቶም ሐዋርያት ከዓኒ ይትንትንዎ ነይሮም ስለዚ ነቲ ቅድሚ ሕጂ ዝተነገረ ትንቢታት ኣብ ሓድሽ ኪዳን ምስ መጹ ጎይታ ኢየሱስ ክርስቶስ ምስ መጸ ፍጻሜታቱ ክርአ ይምህሩን ዝጸናንዕ መንገዲ ተሎ ከዓ የጸናንዑን ይመርሑን ነይሮም ናይ እግዚአብሔር ሽም ይባረኽ ነቢይ ዝብል ቃል ካብ ናይ ግሪክ ቋንቋ ዝመጸ ኮይኑ ትርጉሙ ድማ ብኣምላኽ ተመሪጹ ካብ ኣምላኽ መልእኽቲ ተቐቢሉ ንህዝቢ ዘመሓላልፍ ልኡኽ እግዚአብሔር ማለት እዩ ኣብ ክንዲ እቲ ዝለኣኾ እግዚአብሔር ኮይኑ ነቲ ዝተነግሮ ከይወሰኸ ከይነከየ መልእኽቲ ዘመሓላልፍ ማለት እዩ ነቢይ እንታይ ማለት እዩ እቲ ብእግዚአብሔር ዝንገሮ ነገር ኣብ ክንዲ እግዚአብሔር ኮይኑ ኣብ ጉባኤ ናይ እግዚአብሔር ኮይኑ መልእኽቲ የተሓላልፍ ማለት እዩ ናይ እግዚአብሔር ሽም ይባረኽ ቅድም ክብል ኣብቲ ብሉይ ኪዳን ነቢይ በዓል ራእይ እውን ይበሃል ነይሩ እዩ ተባሂሉ ጽዋዕ ነይሩ እዩ ምክንያቱ መንፈሳዊ ምስትውዓልን ፍልጠትን ብዛዕባ ሕጅን ብዛዕባ መጻእን ዝርዩ ስለ ዝኾኑ ሕጂ ናብዚ እቲ ነቢይ እንታይ ማለት ኢልና እቲ ነቢይ ካብ እግዚአብሔር ብቐጥታ እቲ እግዚአብሔር ዝዛረቦ ዘረባታት መልእኽትታት ሰሚዑ ዝኸውን እቲ በዓል ራእይ ከዓኒ ብመንፈስን ብምስትውዓል ፍልጠትን ብዛዕባ ሕጅን ብዛዕባ ዝመጽእን ዝርዩ ስለ ዝነበሩ ናይ እግዚአብሔር ሽም ይባረኽ ካብ እግዚአብሔር ዝተቀበልዎ መልእኽቲ ብዛዕባ እዋናዊ ናይ መጻኢ ጉዳያት ዝተነግሮም ይዛረቡ ማለት እዩ ንኣብነት ናይ ነቢይ ኢሳያስ መልእኽቲ ብዛዕባ እስራኤል ክንበን ከሎ ምስ ንርኢ ናይ ሕጅን ናይቲ ዝመጽእን ነገር ይዛረብ ነይሩ ነቢይ ኢሳያስ ማለት እዩ ኣብ ምዕራፍ 1 ጥቕሲ 4 ናይ ኢሳያስ ከምዚ ዝብል ኣሎ ሓጥእ ዓሌት በደል እተጻዕነ ህዝቢ ዘርኢ ገበርቲ እከይ ክፉኣት ውሉድ ወይለኦም ንእግዚአብሔር ሓዲጎም ነቲ ናይ እስራኤል ቅዱስ ንዒቆም ንድሕሪት ኣቢሎም ተመልሱ ኢሉ ብቐጥታ ከጠንቅቕ ከሎ ንርኢ ምክንያቱ እቲኦም ህዝቢ ኣብ ሓጢኣትን ኣብ በደልን ኣብ ዘይኮነ ኣምልኾን ክወድቁ ከለዉ ስለ ዝረኣየ እግዚአብሔር ነቲ ነቢይ ከዓ ይገልጸሉ ማለት እዩ ብዛዕባ ሕጂ ኣብ ቅድሚ እግዚአብሔር ዝገብርዎ ዝነበሩ ኩነታት ይገልጸሎም በቲ እዋንቲ ኣብ ግዜ ኢሳያስ ዝገብርዎ ዝነበሩ ኩሉ ተመለሱ ካብ ሓጢኣትኩም ካብ ክፍኣትኩም ካብ ተንኮልኩም ካብ ኣበሳኹም ተመለሱ እንዳበለ የጠንቅቕ ነይሩ ማለት እዩ ከምኡውን ብዛዕባ ናይ መጻኢ ዕድል ንዝመጽእ ገና ንዝመጽእ ሕጂ እውን ዘይኮነ ንዝመጽእ ገና መጻኢ ዕድሎምን ተስፍኦምን ከዓ ቀዲሙ ብዝተፈላለየ ዓበይቲ ረኣያት ርእዩ ይንበየሎም ከዓ ነይሩ ካብኣቶም ሓንቲ ኣብ ኢሳያስ 25 ጥቕሲ 8 ክንርኢ ከለና እንታይ ይብሎም ንሞት ንሓዋሩ ክውሕጦ እግዚአብሔር ኣምላኽ ከዓኒ ንንብዓት ካብ ገጽ ኩሎም ክደርዞ እዩ እግዚአብሔር ተዛሪቡ እዩ እሞ ንሕስራን ህዝቡ ካብ ኩላ ምድሪ ከረሕቕ እዩ ይብል ናይ እግዚአብሔር ሽም ይባረኽ ይኹም ነቲ ዝመጽእ ከዓኒ ምስ ተመለሱ ካብ ርህራሄ እግዚአብሔር ካብ ምሕረት ኣምላኽ ዝተለዓለ እቲ ዘሕልፍዎ መከራን ሽግርን ኩሉ ንብዓቶም ዝደርዝ እግዚአብሔር ምሕረት ዝገብር እግዚአብሔር ምዃኑ ገሊጹ
دحراي زمن እግዚአብሔር ከድሕነኩም ይሞ ነገር ግን በታ መንገድ አምላኽን በትቃል አምላኽን ክትመላለሱ እንዳበለ ከጠንቀቆሎ ንርኢ ናይ እግዚአብሔር ስም ተባረከ ይሁን ነቢያት ንቃል አምላኽ እሙናት ኮይኖም መልእኽቲ ናይ ምትሕልላፍን ንህዝቢ እስራኤል ብምምራሕን ቤተክርስቲያን ብምስራትን ዓብይ አስተዋጽኦ አበርኪቶም እዮም ቃል አምላኽ ከነንብብ ከለና ነቢያት እዚኦም ካብ እግዚአብሔር ብዝቀበልዎ መልእኽቲ ቤተ መቅደስ ንክሰርሑ ዳሕራይ እውን እቶም ሐዋርያት ቤተክርስቲያን ወይ ማሕበር ንምቁቃም ንክስርቱ ዓብይ አስተዋጽኦ አበርኪቶም እዮም ኣብ ሓድሽ ኪዳን ኣመንቲ ቤተሰብ ኣምላኽ ኣብ ልዕሊ መሰረት ሐዋርያት ነቢያት ዝተሃንጹ ከም ዝኾኑ ኣብ ኤፌሶን ምዕራፍ 2 ጥቕሲ 20 ይነግረና እምበኣስ ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝን ዝኾነ መሰረት ነቢያትን ሐዋርያትን እተነደቕኩም ይኹኑ ንሕና ኩላህና ኣመንቲ እንታይ ኢና ቤተሰብ ኣምላኽ ስለ ዝኾንና መሰረትና እቲ ናይ መኣዝን ርእሲ ዝኾነ ጎይታ ኢየሱስ ክርስቶስ ኮይኑ እዞም ሐዋርያትን ነቢያትን ከዓኒ ናትና መሰረት እዮም ንሕና ኣብ ልዕሊኦም ንህነፅ ማለት እዩ ግን ኣብ ልዕሊኦም ክንህነፅ ከለና ከምቲ ንሳቶም ዝኸድዎ ክንከይድን ከለና ማለት እዩ በቲ ቃሉ እንዳተመራሕና ከምቲ ሓንቲ ወይ ዝተባሃልናዮ ተጠንቀቁ ዝብል ቃል እንዳተጠንቀቅና ምስ ንኸይድ እግዚአብሔር ከዓኒ ይሕልወና ኣብ ልዕሊኦም ከዓኒ ንስረት ምክንያቱ ቃሉ ሓሊና ስለ ንመላለስ ዘለና ናይ እግዚአብሔር ስም ይባረክ ነቢያት ዝብል ቃል እምበር ነቢያት ክንብል ከለና እንታይ ድርብ ንደቂ ኣንስትዮ ይኸውን ንደቂ ተባዕትዮ ይኸውን ማለት እዩ ነቢያት ኣብ ውሽጢ መጽሓፍ ቅዱስ ኣስታት 16 ደቂ ኣንስትዮን ካብ 133 ንላዕሊ ከዓኒ ደቂ ተባዕትዮን ነቢያት ከም ዝነበሩ ተገሊጹ ንረክብ ንኩሎም እቶም ነቢያት ሓደ ብሓደ እኳ እንተዘይጠቐስናዮም ንኣብነት ንምጥቃስ ግን ካብ ደቂ ኣንስትዮ ኣብ ዘጸአት ምዕራፍ 15 ጥቕሲ 20 ማርያም ሓብቲ በዓል ሙሴን ኣሮንን ነቢት ነይራ ብላ ሰይቲ ሳጲዶት ዝተባሃለ ኣብ መሳፍንቲ ምዕራፍ 4 ካብ 4-7 ክነንብብ ከለና ዲቦራ ትበሃል ነቢት ነይራ ሓልዳይ ትበሃል ከዓ ብዘመን መንግስቲ ዮስያስ ዝነበረት ኣብ ካልኣይ ነገስት 22 ምዕራፍ 22 ካብ 14 ስጋብ 10 ዘሎ እንድሕር እምቢብና ንረኽባ ማለት ሃና ኣብ ሉቃስ ምዕራፍ 2 ጥቕሲ 36 ነቢት ከም ዝነበረት ይነግረና እተን 4 ደናግል ደቂ ፊልጶስ ከዓ ኣብ ግብረ ሐዋርያት 22:9 ብውሕዱ ክንሰሚዮም ንኽእል ኢና ማለት እዩ ነዘን ደቂ ኣንስትዮ ካብቶም ደቂ ተባዕትዮ ነቢያት ካብቶም ነቢያት ብተወሳኺ እውን እቶም ዝተጠቐሱ ኩሎም ነቢያት ኣለውን ደመ ኩላህና ከም ንፈልጦም በዓል ኢሳያስ በዓል ሕዝቅኤል ኩሎም ተጠቒሶም ዘለውን ፈልጦም ኢና ብተወሳኺ ከዓኒ እቶም 7 ሽማግለታት ኣብ ዘሁልቅ 11:25 ከነንብብ ከለና እግዚአብሔር ከዓ ብደበና ወሪዱ ንሙሴ ተዛረቦ ካብቲ ኣብ ልዕሊኡ ዘሎ መንፈስ ወሰደ ኣብ ልዕሊ እቶም 7 ዓበይቲ ኣንበረ ኮነ ከዓ እቲ መንፈስ ኣብ ልዕሊኦም ምስ ዓረፈ ተነበዩ ይብለና ናይ እግዚአብሔር ስም ይባረክ
እግዚአብሔር አቦ ንዳዊት ሙሴ እዚ አገልግሎት ንበይነኻ ስለ ዘይትኽእሎ አውራታት ዝኾኑ ሰባት ምረፅ እሞ ካብቲ ንዓኻ ሂበካ ዘለኹ መንፈስ ቆሪሰ ንዓኣቶም ክህቦም እየ ንሳቶም ከዓ ክድግፉ እዮም ክሕግዙኻ እዮም ብዝበሎ መሰረት ቶም 70 አውራታት ቀንዲ ተፈለጥቲ ዝተባህሉ ከካብ ማይ ቤት መፂኦም እግዚአብሔር እዚ ሙሴ ኢዱ ምሳንበረሎም ካብቲ ዘለዎ እግዚአብሔር ከዓኒ ኣብ ልዕሊ ቶም 70 መንፈስ እግዚአብሔር ወሪዱ ክንበዩ ኢሎም ማለት እዩ ድሕሪኡ ግን ክንሪኦ ከለና ኣይደገሞን ካልኦት ከዓኒ 100 ነቢያት ከዓ ኣብድዩ ካብ ኣክዓብ ሓቢኡ ዘድሓኖም ኣብ ቀዳማይ ነገስት 18 4 በቲ ኤዛቤል ነቢያት እግዚአብሔር ዘጽናዓትሉ ግዜ ኣብድያ 100 ነቢያት ወሲዱ በብ 50 ገይሩ ኣብ በዓት ተሓብኦ እንጌራን ማይን ድማ ይምግቦም ነበር ይኹም በቲ ግዜ ትሲ ኤልያስ ኣነ ጥራይ ተሪፈ ይዝብል ነይሩ ነገር ግን ዝተሓብኡ ነቢያት 100 ነቢያት ከዓ ነይሮም እዚ ኣብድያ ዝበሃል ሲ 100 ነቢያት 50 ገይሩ ኣብ በዓት ተሓቢኡ ዝምግቦም ዝነበሩ ነቢያት እዮም 100 ነቢያት እግዚአብሔር ነቢያታት ኣለዎ አገልገልቲ ኣለዎ ኣብ መጽሓፍ ቅዱስ ናይ መጀመርያ ነቢይ ተባህለ መን እዩ ኢልና እንተሕሪኢና ዝተፈላለየ እኳ ተኣሽሙ እንተሃቡ እንተ ቀረበ ብዝተፈላለየ ናይ ሃይማኖት ኣቦታት ዘይ ብትንቢቶም ዘይተፈልጠ ዘይተጻሕፈ ኣብ ቃል ኣምላኽ ገለኢ ዝብልዎ ኣሎ ነገር ግን ብቐጥታ ንዓና ዝምህረና ኣብ መጽሓፍ ቅዱስ መጀመርታ ነቢይ ተባሂሉ ዝተጠቕሰ ኣቦና አብርሃም ኣብ ዘፍጥረት ምዕራፍ 10 ጥቕሲ 7 ሕጂ ከዓ ሰበይቲ እቲ ሰብኣይ ማለት ሰበይቲ አብርሃም ማለት ምለሳ ነቢይ እዩ እሞ ምእንቲ ክድዕን ከዓ ንሱ ይጸልየልካ እንተ ዘይመለስካያ ግና ንስኻ ናትካ ዘበለ ኩሉ ብርግጽ ከም እትመውት ፍለጡ በሎ እዚ ንጉስ አቢሜሌክ ዝበሃል ንሳራ ምስ ረኣያ ብጣዕሚ ጽብቕቲ ስለ ዝነበረት በቃ ኣሓዲጉ ካብ አብርሃም ናብኡ ምስ ወሰዳ ብለይቲ ብራእይ ታይልዎ እዚኣ ሰበይቲ እዚኣ ሰይቲ ሓደ ነቢይ እያ ሰብኣይ ነቢይ እዩ ነዳም ምእንቲ ክድሕን እንድሕር ትደሊ ኮይንካ ይጸልየልካ ንሱ እንድሕር ከምዛ ዝብለካ ዘለኹ ዘይጌርካ ንስኻን ኩሉ ናትካ ዝኾነ ነገር ክትሞት ኢኹም እዚኣ ፍለጥ ኢሉ የጠንቅቆ እግዚአብሔር ይባረክ መጠንቀቕታ እዚ እግዚአብሔር እንዳጠንቀቐካ ሆሎ በኣናስ ሓደ ታይሽሙላ ሓደ ባህላ ሽምሓቲ ቶሞስ እጂ እታ ሽም ብገያት ትጅምር መኒ ሽሙ ኢሎሞስ በቃ ካል ሽም አንታ ገን ዳበሉኻ ትጋገይ እጅስ እንታይ ሞት ኣለው ቅድሜኻ እንዳተባሃልካ ኣብቲ ሞት ገጽካ እንድሕር ከይድካ ወይለኻ ንርእስኻ ዝቃል እዚ እግዚአብሔር ንአቢሜሌክ ዝተባህለ እዚ ንጉስ ጌራር ብሕልሚ ዝተዛረበ ቃል እዩ እግዚአብሔር ንአብርሃም ብዝተፈላለየ እዋን እውን ይግለጸሉ ነይሩ ኩላህና ከም ንፈልጦ ይግለጸሉ ነይሩ ይዛረቦ ነይሩ ናይ እምነት ሰብ ከም ዝነበረ ከዓ እንዳሰገደ ነቲ እግዚአብሔር ዝብሎ ዝነበረ ብእምነት ይቕበል ነይሩ ካልኦት ከዓ ኣብ ዘርኢ አብርሃም ዝኾኑ እንበዓል ያዕቆብን ዮሴፍን ብዛዕባ ህዝቢ እስራኤል ብዛዕባ እቲ ዝመጽእ ኩነታት ምስ ትንቢት ዝምደቡ ራእያት
حلمتات رئيم يمي رئيم يمي كلها أنا خمس نفلتو نايا أقو تاريخ كن رئي خلنا تنبيت زتمل أيبتو تأشمو كان مجمرا خبتا هادي مو زخدلو غزيا جميرو سقع مጨረሻ بتنبيت يوسف كن رئي خلنا أقدمو زغابير تنبيتو نغيرو غليصلو ስለዝነበረ بزعبا ناي إسرائيل ناي زمتص كونيتات انتاي كم زخونه زغلص ينير ناي زغابير شيم تبارخ يكون ناتاتكم صلوت يو حقيز نمبري قرب أدكم أبيلهن نيرازي النفاس وسيدة نيرة صلوتكم جن زغابير يبارخكم صلي لنا بزحات سلازلهم سلازي بزعبا زمص كونيتات كله ينبي نيرو بحلمي يرئي نيرو برأيات يرئي نيرو كله تزول وخا يفصم نيرو نابونا موسى مص خلنا انا እግዚአብሔር ሰብ ተባሂሉ ዝጽዋዕ ዝነበረ ሓደ ካብቶም ዓበይቲ ነቢያት ተባሂሉ ዝተሰመየ እዩ ኣብ ዘዳግም 34 ካብ 10 እስከ 12 ክንርኢ ከለና በቲ ኣብ ምድሪ ግብፂ ኣብ ፈርዖን ኣብ ገላውኡን ኣብ ዘላ ምድሩን ንትእምርትን ተኣምራትን ክገብር እግዚአብሔር ዝለኣኾ በቲ ኩሉ ናይ ሓያል ኢድን በቲ ሙሴ ኣብ ቅድሚ ኩሎም እስራኤል ዝገበሮ ኩሉ ዓብይ መፍርሕ ነገርን ከምቲ እግዚአብሔር ገጽ ንገጽ ዝፈልጦ ከም ሙሴ ዝበለ ነቢይ ድሕሪኡ ኣብ እስራኤል ኣይተሰምዐን ኣይተንሰአን يومو እግዚአብሔር ስፊት ንፊት ሙሴ ይዘራርቦ ፊት ንፊት ተአምር ክገብር ይነግሮ ነይሩ ስለዚ ከም ሙሴ ዝበለ ነቢ ብድሕሪኡ ኣብ እስራኤል ኣይተሰአን ስለዚ ኢየሱስን ካልኦት ብዙሓት መሳፍንቲ ከም ነቢያት የገልግሉ ይመርሑ ነይሮም እዮም ሶሪ ኣብ መሳፍንቲ ኢየሱስ ዘይኮነስ ኢያሱ ካብቶም ነቢያት ሓደ ተባሂሉ ዝፅዋዕ ዝነበረ እዩ ኢያሱን ካልኦት ብዙሓት መሳፍንቲ ከዓ ንምስኡ ዝነበሩ ማለት እዩ ብድሕሪኡ ከም ነቢያት ተገልጹን ብእግዚአብሔር ዝምርሑን ዝነበሩ እዮም ኣብ ዘኍልቍ 13 ካብ ጥቕሲ 16 እስካብ 17 ክንርኢ ከለና ወይ ከዓ ኣብ ዘዳግም 34:9 ንኢያሱ ወዲ ነዌ ድማ ሙሴ ኢዱ ስለ ዘንበረሉ መንፈስ ጥበብ መልኦ መንፈስ ጥበብ ኩላህና ከም ንፈልጦ ካብቲ ናይ መንፈስ ቅዱስ ውህበት ናይ ምግላጽ ውህበት ንብሎም يوم سلسة عين دلو منفس طباب منفس مستوعل منفس فلتات منفس كعني مللاي اليوم منفس طباب زمل او نيرو مالتيو دك اسرائيل كعني كمتي زغا بير نمسي زعززو غيرو تعززو زغا بير شي ميبارا ኢያሱ ልክዕ እቲ ብኢዱ ኣንቢሩ ዝጸለየሉ ናይ ጥበብ መንፈስ ኣብ ውሽጡ ስለ ዝነበረ ልክዕ ከምቲ ንሙሴ ዝእዘዝዎ ዝነበሩ ንዑ ይእዘዝዎ ነይሮም ሳሙኤል ካብ ህፃንነቱ ጀሚሩ ድምፂ
ኣምላኽ ዝሰምዕ ዝነበረ ንንጉስ ሳኦልን ንዳዊትን ናይ እስራኤል ነቢይን ንጉስ ክኸውን ዝቐብአ ነቢይ ነይሩ። ሳሙኤል በዓሉ ኩላህና ንፈልጦ ኢና። ካብ ህፃንነቱ ጀሚሩ ድምፂ ኣምላኽ ዝሰምዕ ንጉስ ሳኦልን ንዳዊትን ናይ እስራኤል ነቢይን ንጉስን ክኸውን ዝቐብአ ነቢይ ነይሩ። ብዘበን በዓል ነቢይ ኤልያስን ነቢይ ኤልሳዕን ከዓኒ ትዛዓበየ ናይ ትንቢት ምንቅቃሕ ዝነበረሉ ግዜ እዩ ነይሩ። ክንሪኦ ከለና ኣብ ግዜ በዓል ኤልያስ ዝነበረ ምንቅቃሕ ብቐጥታ ነቶም ነጋውስ እንዳኸደ ነቲ ህዝቢ እንዳኸደ በቃ ካብ እግዚኣብሔር መልእኽቲ ዝዛረብሉ ዝነበሩ ግዜ ብዙሓት ነቢያት ከዓ ዝትስእሉ ዝነበረ ግዜ ብዙሕ ምንቅቃሕ ዝነበሮ ግዜ እዩ። ክንሪኦ ከለና ነቢይ ኤልሳዕን ኤልያስን ኣገልግሎቶም ክንሪኦ ከለና ኣብ ግዜኦም ከዓ ናይ ነቢያት ቤት ትምህርቲ ከም ዝነበረ እውን ኩላህና ንፈልጦ እዩ። መጥምቕ ዮሃንስ ብዛዕባ እቲ ብድሕሪኡ ዝመፅእ መሲሕ ኣቐዲሙ ተነቢዩ። መጥምቕ ዮሃንስ እውን ይንበ ነይሩ። ብዛዕባ ብድሕሪኡ ዝመፅእ ጎይታ ይነግር ነይሩ። ጎይታ ኢየሱስ ክርስቶስ ከም ነቢይ፣ ከም ካህን፣ ከም ንጉስ፣ ከም መሲሕ ኮይኑ ንናይ ብሉይ ኪዳን ትንቢት ኩሉ ፈፂሙ እዩ። ጎይታ ኢየሱስ ክርስቶስ እውን ክንሪኦ ከለና ከም ነቢይ ኮይኑ፣ ከም ካህን ኮይኑ፣ ከም ንጉስ ኮይኑ፣ ከም መሲሕ ኮይኑ ንናይ ብሉይ ኪዳን ትንቢት ኩሉ ክፍፅም ከሎ ንሪኦ። ናይ እግዚኣብሔር ስም ይባረኽ። ኣብቲ ናይ ሓድሽ ኪዳን ኣገልግሎት ዝነበረት ቤተክርስትያን ብዙሓት ብትንቢት ዘገልግሉ ነይሮም እዮም። ንኣብነት ሃናንያ ብዛዕባ ሃዋርያ ጳውሎስ ናይ መጻኢ ኣገልግሎቱ ኣብ ግብሪ ሃዋርያት ምዕራፍ 9 ካብ 8 ካብ 10 ከም ብባኤ ግብሪ ሃዋርያት ግብሪ ሃዋርያት 9 ካብ 10 ስጋዕ 18 ዘሎ ኣብ ደማስቆ ከዓ ሃናንያ ዝበሃል ወደ መዝሙር ነበረ። ንዑ ጎይታ ብራእይ ሃናንያ በሎ፣ ንሱ ከዓ እኔኹ ጎይታ ይበሎ። ጎይታ ድማ በሎ ተንስእ እሞ ናብቲ ቅኑዕ ዝበሃል መተሓላለፊ ኪድ ሳውል ዝበሃል ሰብኣይ በዓል ጠርሴስ እንሆ ይጽልይ ኣሎ እሞ ኣብ ቤት ይሁዳ ድለዮ። ንሱን ሃናንያ ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ከምብረሉ ብራእይ ርኢዩ ኣሎ። ረእዩ ናይ እግዚኣብሔር ስራሕ ግልፂ ንሃናንያ ክሕብሮ ከሎ ጎይታ ኣብዛ ከምዚኣ ቦታ ኪድ ተሲእኻ ኺድ ቅኑዕ ዝበሃል ጎደና ኣብቲ መተሓላለፊ ሳውል ዝበሃል ሰብኣይ በዓል ጠርሴስ ኣብኡ ኣሎ። እንታይ ይገብር ኣሎ? ይጽሊ ኣሎ። ኣብ እንዳመን ይኸ ዘሎ? እንዳ ይሁዳ ዝተባሃለ ሰብኣይ። ሕጂ ብዛዕባኻ ንስኻ ኸይድካ ከም ትጽልየሉን ካብቲ ዘለዎ ኩነታት ከም ተሕውዮን ከዓኒ ኦልሬዲ ባዕሉ ርኢ ኣሎ። ኣብቲ 12 ታይሉሲ ንሱ እውን ሃናንያ ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ከምብረሉ ብራእይ ርኢዩ ኣሎ። ገና እኳ ኣይመፀን ዘሎ ሃናንያ እኳ ኣይመፀን ዘሎ ገና። ነገር ግን ብራእይ ኣቐዲሙ ንሳውል ኣርእይዎ። ሃናንያ ዝበሃል መፅኡ ኢዱ ከምብረልካ እዩ
ክትርኢ ኢኻ ኢሉ ብራእይ ነጊርዎ ንሳኦል ናይ እግዚአብሔር ሽም ይባረክ ኣብቲ 13 ሃናንያ ድማ ንጎይታይ ብዛዕባ እዚ ሰብኣይ እዚ ኣብ ኢየሩሳሌም ንቅዱሳትካ ክንደይ ክፉእ ከም ዝገብሮም ካብ ብዙሓት ሰሚዐ ኣለኹ ኣብዚ ድማ ስምካ ንዝፅውዑ ኩላቶም ከ10 ካብ ሊቃውንቲ ካህናት ስልጣን ኣለዎ ኢሉ መለሰሉ እግዚአብሔር ኩሉ ፈላጢ እግዚአብሔር ኩሉ ዝኽእል እዩ አናንያ እታ ትስምዖ እዩ ዝዛረብ ዘሎ ግን ንጎይትኡ ይኣምን እዩ እቲ ዝተሰምዖ ግን እቲ ናብ ኢየሩሳሌም ዝኾነ ነገር ግን ይነግሮ ኣሎ ከምዝን እንተገይሩ ክንደይ ሰብ ኣሲሩ ክንደይ ሰብ ኣቕቲሉ እዩ ሕጂ ከዓኒ ናብኡ ክኸይድ ትልእኸኒ ኣለኻ እዩ ናብዚ እውን ዝመፀሉ ምክንያት ካብቶም ሊቃውንቲ ካህናት ስልጣን ተዋሂብዎም ነቶም ክርስቲያን ዘበሉ ኩሉ ንኸጥፍእ መፂኡ ዘሎ ኢሉ ምስ በሎ ንጎይታ ለዩ እግዚአብሔር ፅን ኢልና ክንሰምዖ ክዛረበና ክምልሰልና ንሕና ከዓ ክንምልሰሉ ንሱ ከዓኒ ክምልሰልና እምበር እግዚአብሔር ሕትም ዝበለ ቃል ሂቡ ኣይኸውንን ኣይሰድድን ልኡም ዝኾነ መልእኽቲ እዩ ኣብቲ 15-16 ጎይታ ግና በሎ እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክፀውር ንዓይ ሕሩይ ኣቕሓ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክፀግብ ከም ዝግብኦ ከርእዮ እየ ስለዚ ኪዳኣ ናይ እግዚአብሔር ሽም ተባረኸ ይኹን ናይ እግዚአብሔር ቃል ልዕሊ ኩሉ እዩ ቃልካ ብላዕሊ ኣብ ሰማይ ኣፅኒዕካ ሓስካዮ ተባሂሉ ተፃሒፉሉ ነቲ ቃሉ ምስ ሰምዐ ብቐጥታ ናብኡ ክኸይድ ኪዳእ ድሓኒ ክብሎ ከሎ ንርኢ ነገር ግን ስጋዕ ክንደይ እግዚአብሔር ናይ ልብን ኩላሊትን ዝምርምር እግዚአብሔር ስለ ዝኾነ ስጋዕ ክንደይ ፅኑዕ ሰብኣይ ከም ዝኾነ ስጋዕ ክንደይ ሽግር ክፀውር ከም ዝኽእል ሕሩይ ኣቕሓ ከም ዝኾነ ገሊፁ ንሃናንያ ተዛሪብዎ ማለት እዩ ሕጂ ከዓ ከይድካ ፀልየሉ ደኣ ክብሎ ከሎ ንርኢ ኣብቲ 17 ሃናንያ ኣሜን ኢሉ በቃ ከደሞ ናብ ቤት ኣተወ ብቐጥታ በታ እግዚአብሔር ኣይጋገይኒ በታ ዝተዋህቦ መንገዲ በታ ኪድ ዝተባህሎ ሓበሬታ ትኽ ኢሉ ከይዱ ኣብታ ገዛ ኣትዩ ኢዱ ኣብኡ ኣንቢሩ ከዓ ኣታ ሳውል ሓወይ እቲ ክትመፅእ እንከለኻ ኣብ መገዲ ተራእየካ ጎይታና ኢየሱስ ክርስቶስ ክትርእን መንፈስ ቅዱስ ክትምላእን ናባኻ ሊኢኹኒ በሎ ብኡ ከዓ ካብ ኣዒንቱ ከም ቅራፍ ዝበለ ወደቐ እሞ ረኣየ ተስፊኡ እውን ተጠምቀ ናይ እግዚአብሔር ሽም ተባረኸ ይኹን ዓብይ ኣገልጋሊ ቀናእ ናይ እግዚአብሔር ሰብ ዝነበረ ነዞም ብመንፈስ ዝመላለሱ ዝነበሩ ክርስቲያን ተባሂሎም ዝተፀውዑ ኣገልገልቲ ዝቃወም ዝነበረ ዝኣስር ዝቐትል ዝነበረ ሕጂ ግን ብፍሉይ መንገዲ እግዚአብሔር ክራኸቦ ከሎ ንርኢ ናይ እግዚአብሔር ሽም ተባረኸ ይኹን ዓብይ ናይ እግዚአብሔር ሰብ ቀልጢፉ ካብቲ ዑረቱ ምስ ተፈወሰ ቀልጢፉ ተሲኡ መንፈስ እግዚአብሔር ምስ መልአ ቀልጢፉ ከዓኒ ተጠምቀ
ናይ እግዚአብሔር ሽም ይባረክ ክብሩ ሁሉ ንኢየሱስ ይሁን ስለዚ ኣብ ሓድሽ ኪዳን ዝነበረት ቤተክርስትያን ብዙሓት ትንቢት ዘገልግሉ ነይሮም እዮም ማለት እዩ ብዙሓት ብሓደ ክንፅውዖም ውህበት ትንቢት ኣብ ሓድሽ ኪዳን ክንርኢ ከለና ውህበት ናይ ትንቢት ኣብ ሓድሽ ኪዳን ክንርኢ ከለና ኣብ ቀዳማይ ቆሮንቶስ ምዕራፍ 12 ኣብ ቀዳማይ ቆሮንቶስ ምዕራፍ 14 ከዓ ዳርጋ ብምልኡ ብዛዕባ ውህበታት እዩ ዝዛረብ ዝምህር ኣብዚ ምዕራፍ እዚ ናይ ትንቢት ውህበት ጥቕሙን ዕላምኡን ኣመንቲ በብግዚኡ ክለማመድዎ ከም ዘለዎም ከም ውህበቱ ዘለዎም ከዓኒ ብኡ ክብርትዑ ከም ዘለዎም ይገልጸልና ውህበት ትንቢት ልክዕ ከምቶም ካልኦት መንፈሳዊ ውህበታት ሃረር ክንብሎን ክንለማመዶን ከም ዘለና ቃል ኣምላኽ ይሕብረና ኣብ ቀዳማይ ተሰሎንቄ ምዕራፍ 5 ጥቕሲ 20 ትንቢት ኣይትንዓቑ ይብለና ኣብ ቀዳማይ ቆሮንቶስ 14 1 እውን ኣብ ቀዳማይ ቆሮንቶስ 14 5 እውን ከምኡውን 39 እንታይ ይብለና ንፍቕሪ ሰዓብዋ ንመንፈሳዊ ውህበት ምናዳግና ክትንበዩ ቅልኡ ኣብቲ 5 ከዓ እንታይ ይብል ስለዚ ኩልኻትኩም ብቋንቋ ክትዛረቡ ምናዳግና ክትንበዩ እፈቱ ኣለኹ እታ ማሕበር ምእንቲ ክትነጽ ዝትርጉም እንተ ዘይኮነስ ካብቲ ብቋንቋታት ዝዛረብ እቲ ትንቢት ዝንበ ይዓቢ 39 ኣሕዋተየ ስለዚ ክትንበዩ ሃረር በሉ ቋንቋታት ምዝራብ ድማ ኣይትከልከሉ ሕጂ ኣብዚኣ ምእንቲ ግልፂ ክትኮነልኩም ምክንያቱ ብዙሕ ሰብ ስኢልና ስለንሓልፎ ስለዚ ኩልኻትኩም ብቋንቋታት ክትዛረቡ ስኢልና እዚ ንርእስና ንምህናፅ ኢልና ንዛረቦ ናይ ልሳን ውህበት ኣይኮነን ብቋንቋታት ክትዛረቡ ማለት እግዚአብሔር ካብ ሰማያት ፍሉይ ዝኾነ ናይ ቋንቋ ትንቢት ክህበካ ከሎ ነገር ግን ብምንታይ እዩ በዚ ብናይ ቋንቋ ትንቢት ክመፅእ እንከሎ ኣብ ማእኸል ማሕበር ድዩ ወይ ከዓኒ እቲ ዝዛረብ ዘሎ ዝትርጉም ተርጓማይ ክህሉ ኣለዎ እቲ ብቋንቋ ዝዛረብ ዘሎ ትርጉሙ እንድሕር ፈሊጥዎ ፅቡቕ ምክንያቱ ይንበይ ዘሎ ኣይፈልጦን ግን ማንም ኣይፈልጦን እንድሕር እቲ ናይ ቋንቋ ውህበት ኣለዎ ግን ምትርጓም ውህበት እንድሕር ኣለዎ ግን ነቲ ቋንቋ ክትርጉሞ ይኽእል እዩ ኣብ ማእኸል እውን እቲ ቋንቋ ዝተዘርበ ዝትርጉሙ ክህሉ ይኽእሉ እዮም ግን እንታይ ይብለና መስለኩም ካብቲ ብቋንቋታት ዛረብ ግን እቲ ትንቢት ዝንበ ይዓቢ እንታይ ማለት እዩ ኣብዚ ክንበ ከለና ብቐጥታ በቲ ቋንቋና ኩሉ ዝሰምዓና ኩሉ እቲ ኮሚኒኬሽን ሲ ብግልፂ ክንዘራረበሉ ኢና ትግርኛ ዲያ ክዛረብ ብእንግሊሽ ዲያ ክዛረብ ብጣልያን ዲ ብገለ ብቐጥታ ነቲ ህዝቢ ነቲ ጉባኤ ከም ዝስምዖ ገይረ ከተሓላልፍ እየ ማለት እዩ ትንቢት እንድሕር ተዋሂቡኒ እግዚአብሔር ከምዚ ይብላ መንፈስ ቅዱስ ከምዚ ይብላ ኣሎ ኢለ ከተሓላልፍ ማለት እዩ እቲ ህዝቢ ብቐጥታ ነቲ ትንቢት ዝመፅእ ዘሎ ይሰምዖ ስለ ዘሎ ኣብቲ ግን ነቲ ቋንቋ ዝትርጉም እንድሕር ዘየለ ስኡልካ ኢኻ ትሓልፍ ማለት እዩ ከምዚ ይመስለኒ ዝበሃል ነገራት የለን ባዕልኻ ኣብ ሽግር ምእታው የለን ናይ እግዚአብሔር ሽም ይባረኽ ኣብ ካልኣይ ጢሞቴዎስ ምዕራፍ 1 ጥቕሲ 6 እንታይ ዝብል ኣሎ ከዓኒ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ ኣዘክረካ ኣለሁ
ሐዋርያ ጳውሎስ ንጢሞቴዎስ ኢዱ ምሰንበረሉ ብዙሕ ዓይነት ውህበታት ናይ መንፈስ ቅዱስ ኣብ ውሽጡ ነይሩ እሞ ነቲ ብምንባር ኢደይ ተዋህበካ ውህበታት ሲ ሓድሽ ሶዳ ኣይትረስዓዮ ኣነ ከዓ የዘኻኽረካ ኣለኹ ኣብ ቤት ማእሰርቲ ኮይኑ የዘክሮ ኣሎ ናይ እግዚአብሔር ሽም ተባረኸ ይኹን ኣብዚ ናይ መጽሓፍ ቅዱስና ክንሪኦም ከለና 4 ዓይነት ናይ ትንቢት ደረጃታት ከም ዘለው ይሕብረና እዩ እዚኣቶም ምእንቲ ከነለልዮም ጽቡቕ ጌና ከነጽንዖም ቃል ኣምላኽ ሓቀኛ ትንቢት ምዃኑ እቲ መንፈስ ትንቢት ምስክር ኢየሱስ ምዃኑ ካብ ኣምላኽ ተቐቢልኩም ክትንበዩ ከዓ ነቢያት ከም ዘለው ናይ ትንቢት ውህበት ብምሃብ ከዓ ካብቲ ማዓሙቕ ፍልጠቱ መልእኽቲ ከም ዝልእኽ ይገልጸልና ስለዚ እቶም 4 ደረጃታት ንብሎም ናይ ትንቢት እንታይ እዩ ቃል ኣምላኽ መንፈስ ትንቢት ነቢያት ናይ መንፈስ ቅዱስ ውህበት ከዓ ትንቢት ማለት እዩ ነዚኦም ተጠቂሶም ዘለው ፈሊና እንድሕሪ ፈሊጥናዮም ነቶም ንሰምዖም ትንቢታት ኣብ ደረጃኦም ንምስራዕ ወይ ድማ ናብቲ ትንቢት መልእኽቲ ሓቂ ድዩ ሓሶት ንምልላይ ኣይንሽገርን ኢና ወቃል ኣምላኽ ስለ ንፈልጥ ዘለና ንምሃር ስለ ዘለና ካበይ እዩ ዝመጽእ ዘሎ ካብ ቃል ኣምላኽ ዲ ዝመጽእ ዘሎ ካበይ እዩ ዝመጽእ ዘሎ ኢልና ከነኽኖ ንኽእል ኢና እቲ መጀመርያ ቃል ኣምላኽ ዝብል እዩ ቃል ኣምላኽ ንዘለዓለም ዝነብር እዩ ቃል ኣምላኽ ንኹሉ ዝምርምር ቃል እዩ ብቃሉ ኢና ምስ እግዚአብሔር ንራኸብ ብቃሉ ኢና ንኣምላኽ ንፈልጦ መዝሙር 119 ደጋጊመ የንብባ ነይረሲ ካብ ሓደ ስጋዕ 172 ጥቕስታት ሲ ጠቕላላ ጥቕስሲ ቃል ኣምላኽ ዘይተጠቐሰ የብሉን ቃል ኣምላኽ ሕጊ ኣምላኽ ስርዓት ኣምላኽ በቃ ቃል ኣምላኽ ንኹሉ ዝምርምር ቃል ጎይታ ኢየሱስ ክርስቶስ ታይሉ ኩሉ ክሓልፍ እዩ ዘይሓልፍ ነገር የለን ቃለይ ግን ኣይሓልፍን እዩ ንዘለዓለም እዩ ዝነብር እዩ ስለዚ መጽሓፍ ቅዱስ ባዕሉ ትንቢት ምዃኑ ይነግረና ኣሎ ማለት ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ እዚ ክንፈልጥ ይግባአና ኣብ ካልኣይ ጢሞቴዎስ ጥቕስ 3 ምዕራፍ 3:16 ኩላህና ከም ንፈልጦውን ኣብኡ ከዓኒ ትንቢት ሲ እቲ ዝመጽእ ቃል ኣምላኽ ተነንብቦ ቃል ኣምላኽ ኩሉ ዘቕንዕ ዘጸናንዕ ዝመርሕ ዝምህር ካብ ጌጋ ዝመልስ ከም ዝኾነ ይነግር ስለዚ እቲ ቃል ኣምላኽ እንታይ እዩ ባዕሉ ናይ ጽሑፍ ትንቢት እዩ ስለዚ ሐዋርያ ያዕቆብ ነቲ ንነፍስኹም ከድሕን ዝከኣሎ ትኹል ቃል እውን ብትግሃት ተቐበልዎ ይብል ኩሉ ትንቢታት ብቃል ኣምላኽ እዩ ዝምርመር ትንቢት ጥራሕ ዘይኮነ ኩሉ ነገር መንፊትና ወይ መመርመሪ እንታይ እዩ ቃል ኣምላኽ ኩሉ መንፈሳዊ ኣሰራርሓ ብቃል ኣምላኽ እዩ ዝምርመር ብቃል ኣምላኽ ከዓ ይምዘን እግዚአብሔር ሽም ይባረኽ ስለዚ እቲ ትንቢት ካብ ቃል ኣምላኽ ምስቲ ቃል ኣምላኽ ዘይሰማማዕ እንድሕር ኮይኑ ካብ እግዚአብሔር ድመጸ ትንቢት ኣይኮነን ማለት እዩ ለመንፈስ ትንቢት ንብሎ ኣብ ራእይ ዮሐንስ 19:10
ቅርታ أنا خاخ سجدلو إليه ناب قدمي أقارو في الجنبلكو مسود ما هاي تقبرو تتنكا مسكر يسوس اتي منفس تنبيت يومو أنس كما خان كم تم مسكر يسوس زحزو زلو حوات كان باريا إيه نا أملاخ دا أسجد بلن أبزي هوارا يوحنس ندي اتي ملأخ وتزنقر نقرات مس نقرو بقى بسنبادي اب تحت اقرو ودق مس ودقه انا كو مسكرنا يسوس كريستوس يه اتا انا زمسكرو اني منفس تنبيتيو تمسكرنت كاب افاي زوص كم تنسخا كتزاربو بمنفس تزاربو نقرات ناي منفس تنبيتيو كما خا أقل كو إيه أنا خا كما خاتكم سي منم تأشمو زبالة نقراتي بلين سلازي نزقى أبيهر أملاخ كادا أسقاد مبر قال عايق زيكم زخي تقبريلو كخونو خلو نري أنا كاب أبو سدلكم مسأنانعي كاب أبو زوص منفس حكيم مسأي نسوك مسكر الليو يو قويتا يس كريستوس أقدموا قدم مخادو نجيروهم نتمهاريا نجيروهم أنا ناب سمايات مسكركو منفس جاوي كل أخلكمي كاو أبو زمس منفس حكيم مسمس أجنا نسوك مسكر الليو خايلو أبي وان سعسة عمشت عسران شبشتن إت منفس حكيم سانا زحدرن زنبرني أبي وان سعسة 14 شوعته منفس قدوس كاني مسخاتكم ينبر مسخاتكم يحدر مسخاتكم تفلطوا ياهم عالم جنا يتفلطني يا بلنا انت عايز قبر نحق منفس زاربي منفس تنبيت زلوي نزيد حانو نفسات كم نمسكرلو كن مهرلو كن معدلو منفس تنبيت تواهبنا الله قدما يقرونتوس 14:30 عدد بز منفس زي كلاتنا تنبيت كنزارب نخلينا المسكر دما علونا نجرجن ازجا بهر املاح كم زي يبل الله إلنا ايكونن ننبيو اتيا اب لبنا زملأ قال تناي حق قال مسكرنت إنا نزارب نايز جابير شي مستبارخ يكون نزارب نمسكر كا نبيات زبحالو خانيا تسالسيتي ازيا اتي از نبي زبحال زلو قدم رأي بحال نيري لنا عنتوي او قداماي صامويل 9:9 دحرينا ناي نبي اغلغلوت منفس قدوس كابز جابير زوهاب سميو أملاخ دما أما حدر قدم حواريات قال أي نبيات زي أب إفيسون معرف 4 زلو كأسر تحدي إذن بولكم زلو أملاخ دما أما حبر قدم حواريات قال أي نبيات سالساي ممهران دحار كأجبرتي حيلي دحار وهبت مفواس مرداء دخمات ممرح ببينو قانقاتات سرعي بلا قداماي قرونتوس 10:28 ابتا عرب افيسون 4 خاني نسو نغليهم حواريات نغليهم دما نبيات نغليهم كا ونجيلاويان نغليهم كا غاسوت ممهران كخونو هابه ماني زهد ماني نبي زغبر غويتا نايز مدراوي أقلقلتو وديون سمايات عريقو مسكدياب يمان أبوه كوف مسبلي كاببو خاني نتمنفس نبانا قصو رأخومني نقالي نتبت خريستيان نتا محبر
زهنس نجر نتاما حبر أب ملكع زتحز مسمر زتحز زتصبابق نقاليهم هواريات نقاليهم نبيات نقاليهم ونقلاويان زمهرو نقاليهم قاسوت زقاسيو قاليهم مهران قال أملاخ زمهرو غيرو نتاما حبر يبوا ስለዚህ ሓንቲ ማሕበር እዚ ኩሉ እዚ ኣለዋ ማለት እዩ ኣብቲ ቸርች ክህልዋ ነታ ማሕበር ነቶም ኣብኡ ዘሎ ማሕበር ንበሃል ንሕና ኢና እቶም ኣመንቲ እቶም ቤተክርስትያን ንበሃል ንሕና ኢና ብጎይታ ብኢየሱስ ክርስቶስ ኣሚንና ዝሓና ንሕና ኢና ስለዚ ንዓና ከፀባብቐና ንክርስቶስ መሲልና ስጋዕ ንወፅእ በቲ ሃዋርያዊ መልእኽቶምን በቲ ነቢያት ዝዛረብዎ ካብ እግዚኣብሔር ተዋህቦምን ዝምህሩና ንዓና ናብ ስብእነት ናብ እኹል ስብእነት ከብፅሑና ምእንቲ ቅዱሳት ክንከውን ፃድቃናት ክንከውን ገለ ዘይብልና ነገራት ኣበር ዘይብልና ክንከውን ገይሮም ገይሩ እዚ መልእኽቲ እዚ ውህበት እዚ ሂቡና ማለት እዩ ስለዚ እዚ ናይ ነቢያት ውህበት ካብ ኢየሱስ ክርስቶስ ብቐጥታ ዝወሃብ ናይ መጨረሻ እቲ ትንቢት ቅዱስ ውህበት ትንቢት ንብሎ ናይ መንፈስ ቅዱስ ውህበት ትንቢት ኣብ ቀዳማይ ቆሮንቶስ ምዕራፍ 12 ጥቕሲ 10 ዘሎ እዚ ውህበት እዚ እቶም ነቢያት ንእግዚኣብሔር ወኪሎም ነቲ ህዝቢ ክዛረቡ ዝተፀውዑ ናይ እግዚኣብሔር ልኡኻት እዮም መልእኽቶም ከዓ ኣምላኽ ናብ ህዝቡ ክቐርብ ስጋብ ክንደይ ከም ዝደሊ የርእየና እግዚአብሔር ደቁ በመንፈሳዊ ሰላምን ሓጎስን መሊኦም ክለማመዱ ስለዝደሊ እቲ ነቢይ ብዝርድኦ ቋንቋ መልእኽቲ የተሓላልፍ ነቲ ህዝቢ ከዓኒ ብዝርድኦ ቋንቋ ካብቲ ዓሚቕ ዝኾነ ፍልጠት እግዚአብሔር ነዚ ህዝበይ ነዚ ማሕበረይ ምእንቲ ክፀሪ መንፈሳዊ ሰላም ክመልእ መንፈሳዊ ሓጎስ ክመልእ ንኩሉ እቲ ዘድሊ መንፈሳዊ ነገር ክለማመዱ ከዓንሲ ነቢይ ብዝርድኦ ቋንቋ ገይሩ መልእኽቲ ከተሓላልፍ ናይ ትንቢት መንፈስ ሂቡ ማለት እዩ ስለዚ ነዚኦም ኣርባዕትዮም ከምቲ ዝተነገረና ከነለልዮም ኣድላይ ብትንቢት ዝመፅእ ምግላፅ ኣሎ ብትንቢት ዝመፅእ ጥቕምን ዕላማን ኣሎ እቲ ትንቢት ዝንበግና ንሰብ ዝሃንፅ ዝምዕድ ዘፀናንዕ እዩ ዝዛረብ ኣብ ቀዳማይ ቆሮንቶስ 14:3 እንታይ ይብል እቲ ትንቢት ዝንበ ነቲ ማሕበር ነቲ ሰብ ድዩ ንውልቀ ሰባት ድዩ ንማሕበር ድዩ ዝሃንፅ ዝምዕድ ዘፀናንዕ እዩ ዝዛረብ ዝሃንፅ ክንብል ከለና እንታይ ማለት እዩ ንስኻትኩም ህንፃ ኣምላኽ ኢኹም ብለና ኣብ ቀዳማይ ቆሮንቶስ 3:9 ገዛ ከም ዝህነፅ ቤተክርስትያን ከዓ ብጎይታ ምእንቲ ክትሕይል ክትብርትዕ ክትዓቢ ክትንደቕ ክትህነፅ ክትፅብቕ ኣለዋ ብመንፈሳዊ ኣሰራርሓ ማለት እዩ ቤተክርስትያን ማለት እቲ ገዛ ወይ ድማ እቲ ህንፃ እቲ እምኒ ኣይኮነን ብጎይታ ኣሚኖም ዝደሓኑ ህዝቢ እዮም ኩሎም ኣመንቲ ብቃልን ብመንፈስን ብእምነት ቀፃሊ ብሓይሊ ብሕብረት ምስ እግዚኣብሔር ክዓብዩ ይመላለሱ ስለዚ ኣመንቲ ኩሎም
ንእግዚአብሔር ብምፍራህን ብፍቅርን ክመላለሱ ካብ ጎይታ ዝህነፅ ትንቢት በቶም ናይ ትንቢቱ ህበት ዘለዎም መልእኽቲ ይላእኸሎም ማለት እዩ። ኤፌሶን 4:16 እንታይ ይብል? ብዘሎ እቲ ስጋ ብደገፍ እቲ መለጋገብኡ እተተሓሓዘ እናተኣሳሰረውን ብመጠን እቲ ኤፌሶን 4:16 ከንብባ ኣብዚ ተሓዋዊሳ ኣላ 4:16 ብዘሎ እቲ ስጋ ብደገፍ እቲ መለጋግብኡ እናተተሓሓዘን እናተኣሳሰረን ብመጠን እቲ ነንኽፍሉ እተመደበሉ ግብሪ ብፍቅሪ ምእንቲ ክህነፅሲ ካብ ክርስቶስ እዩ ምዕባዩ ዝርከብ። ብማንም ባዕልኻ ክትዓቢ ተደሊኻ ኣይትኽእልን ኢኻ። ማንም ባዕሉ ክህነፅ ኣይክእልን እዩ፣ ክዓቢ ኣይክእልን እዩ። እንታይ ደኣ ክርስቶስ እዩ ዘዕቢ። ስለዚ ምእንቲ ክንዓቢ ከዓኒ እንታይ ይገብረና? ምእንቲ ንዕኡ እንዳመሰልና ብፍቅሪ ብዝተፈላለየ ሰናይ ዝኾነ ሰላም ክንመላለስ ምእንቲ እዚ ናይ ዝሃንፅ መልእኽቲ በቶም ነቢያቱ ገይሩ ይልእኸልና። እታ ካልአይቲ ዝምዕድ ኢሉ ሕጂ ድማ እዛ መርከብ ደኣ እምበር ካባኻትኩምሲ ሓንቲ ነፍሲ እኳ ኣይክትጠፍእን እያ እሞ ክትሃድኡ ኣለኩም በሎ። እዚ ኣብ ግብረ ሐዋርያት 17 ዘሎ እዩ። በዛ ለይቲ እዚኣ እቲ መልኣኽ ናይቲ ኣነ ዝናቱ ዘገልግሎን ኣምላኸይ ኣብ ጥቃይ ደው ኢሉ ጳውሎስ ኣብ ቅድሚ ቀይሳር ደው ክትብል ኢኻ፣ እንሆ ነቶም ምሳኻ ዝሳገሩ ኩላቶምን ኣምላኽ ይቡካ ኣሎ፣ ኣይትፍራህ በለኒ። ኣቱም ሰብ ኣነ ከዓኒ ከምቲ ንሱ ዝነገረኒ ከም ዝኸውን ንኣምላኽ ኣምኖ እየ እሞ ስለዚ ኣጀኹም። ናይ እግዚኣብሔር ሽም ዝተባረኸ ይኹን። እንታይ እዩ እቲ ዝምዕድ እቲ ናይ ምምዓድ ይንበን ዲደሎ ኣቐዲሙስ ይነግሮም ኣሎ። እግዚኣብሔር ኣቐዲሙ ንጳውሎስ ይነግረሎ ኣብ ቅድሚ እቲ ንጉስ ኣብ ቅድሚ ቀሳርያ ደው ክትብል ኢኻ፣ ኣብ መንገዲ ዋላ ሓንቲ ትኸውንን ኢኻ፣ ሓደ ሰብ ከዓኒ ዝጠፍእ የለን ኢሉ ክምዕዶ ከሎ ንሱ ከዓ ነቶም ሰባት ክምዕድ ከሎ ንሪኦ። ኣጆኻትኩም ኣይትፍርሑ። ንሕና ኣመንቲ ኩላህና ከዓ ብቃል ኣምላኽ ብመንፈስን ፀኒዖም ክነብሩ ይመዓዱ። ኩላህና ብቃሉን ብመንፈስ ሓቅን ፀኒዕና ክንነብር ይመዕደና ማለት እዩ። ኣካል ጎይታ ኢየሱስ ዝኾነት ቤተክርስትያን እንተተጋገየት ኣብ ሓጢኣት እንተወደቐት ብቃል ኣምላኽ ብምምዓድ ጥራይ እያ ክትምለስ ትኽእል። ቤተክርስትያን ቅድስና ዝጎደላ ቅድስናስ ክጎድላስ ይኽእል እዩ። ብናይ ሓሶት ትምህርቲ እውን ክትፅመት ትኽእል እያ። ንኣምላኽ ባህ ዘየብል ነገር እውን ክኣቱ ይኽእል እዩ ኣብታ ማሕበር። ካብዚ ኩሉ ምእንቲ ክትምለስ ግና ጎይታ ብውህበት ትንቢቱ ገይሩ ብምዕዶ ክትምለስ መልእኽቲ ብነቢይ ገይሩ ይምዕድ። ቤተክርስትያን ነቲ ትንቢት ሰሚዓ ከዓኒ መንፈሳዊ ምንቕቃሕ ብምግባር ናብቲ ንቡር ቦታኣ ክትምለስ
تقبر مالك نتتنبيت سميعها أنت زي تملست جنا أبزعبه من فساود كتيا تأت بنا حدا يسب جيجا نبزحات أبزعبه من فساود كت يودكم مالك بنا حدا يسب جيجا نمول بتخريستيان مقطعتي كاب أملاخ يمسك مالك أبي ياسو معرف شوعات خلنا كلها أنا نفلطي እግዚአብሔር ነቲ ሓያል ዝኾነ ንጉስ ኣብ መንገዶም ምሕላፍ ዝኸልኦም ዝነበረ ንኹሉ ነቲ ንብረቶምን ትሕዝቶኦምን ሰቦም ኩሉ ከጥፍኡ ከጽንቱ ትእዛዝ ሂብዎም እግዚአብሔር ካብ ማእኸል እዚ ናይ እስራኤል ህዝቢ ግን ሓደ ሰብ ኣካን ዝበሃል ሓደ ሰብ ጌጋ ክገብር ከሎ ንርኢ ወርቅን ብሩርን ተፈላለየ ኣልባሳት ወሲዱ ኣብ ገዝኡ ክቐብር ከሎ ንሪኦ እግዚአብሔር ኩሉ ዝርኢ እግዚአብሔር ስለ ዝኾነ ምንም ከም ዘይገበረ ዓይነት ኮይኑ ግን ሰብኣይ ኣብ ማእኸልቲ ህዝቢ ይካወን ነይሩ ሽዑ ናብ ውግእ እንተኸዱ እቶም እስራኤላውያን ክሰዓሩ ጀሚሮም ሽዑ ኢያሱ ተንበርኪኹ ክፅሊ ከሎ እንታይ ተንበርኪኽካ ትፅሊ ኣለኻ ኣብ ቅድመይ ንህዝብኻ ካብ ሓጢኣትኩም ተመለሱ ኢልካ ንገሮም እስኪ ኣብ ሓጢኣት ዝወደቐ ሰብ ኣሎመኒ እስኪ ንገሮም ሽዑ ኣብዚ ኣካን ዝተባሃለ ሰብኣይ ክንደይ ህዝቢ ምስተወደአ ካብ እስራኤል እዛ ኣካን ዝተባሃለ ሰብኣይ ትንብረት ኩሉ ሓቢኡ ኣቐሚጥዎ ዝነበረ ቤተሰቡን ንሱን ክፀንቱ ገይርዎም እግዚአብሔር እግዚአብሔር ሽም ይባረኽ ኣብዚ ነቢያት መፂኦም ኣነ ዘስተውዓልኮ ማለት እዩ ኣብ ክንዲ ሓጢኣት ዝገብርዎ ኩሉ ብግልፂ ትሪኦ ኣምላኽውን ዝገልፀልካ ሓደ ሓደ ግዜ እንዳረኣኻዮም ሽዑ ነቲ ሰብ ግን በዓል ገንዘብ ምዃኑ እንድሕር ፈሊጦም እቶም ነቢያት ዝመፁ በቃ ዘሎን ደየሎን ሓደ መፅሓፍ ተፃሒፉ ክወፀሉ ዝኽእል ካብ ታሕቲ ስጋዕ ላዕሊ በቃ ናይ ፀጋ ናይ ሃብቲ ናይ ክንደይ ነገራት ነቲ ሓጢኣት ናይቲ ሰብኣይ ከይተንከፈ ናይታ ሰበይቲ ድዩ ናይቲ ሰብኣይ ከይተንከፈ ከይተዛረበ ዝረኣናዮ እኮ እዚ ዝረኣናዮ ከይተዛረቡ ሓጢኣት ትገብርልኺ ሓጢኣት ትገብር ኣለኻ ካብ ሓጢኣትካ ከምዝን ትገብር ኣለኻ ተጠንቀቕ እግዚአብሔር ንዓኻ ጥራሕ ዘይኮነ ነዛ ቤተክርስትያን እውን ክቐፅዓ ስለ ዝኾነ ተመለስ ኣብ ክንዲ ማለት እግዚአብሔር ማኪና ክበካ እዩ ገዛ ክበካ እዩ እንደይ ነገር ክገብረልካ ኢሎም ክንበዩ ከለዉ ንሪኦም እቲ ሳልሳይ ዘፀናንዕ እዩ ካልኣይ ቆሮንቶስ ምዕራፍ 1 ካብ 3 እስከ 4 እንታይ ይብል ኣምላኽ ኣቦ ኢየሱስ ክርስቶስ ኣቦ ምሕረት ኣምላኽ ኩሉ ምፅንናዕ ይባረኽ በቲ ንርእስና ካብ ኣምላኽ ነፀናንዓሉ ምፅንናዕ ነቶም ኣብ ፀበባ ዘለው ዘበሉ ኩላቶም ከነፀናንዕ ምእንቲ ክከኣለናስ ብፀበባና ዘበለ ዘፀናንዓና ንሱ ናይ እግዚአብሔር ስም ይባረኽ ንሕና ተፀዊዕና እንዲና ብጎይታ ኢየሱስ ክርስቶስ ኣሚንና ብፀጉኡ ድሒኑና ምሕረት ገይሩልና ኣፀናኒዑና ባሪኹና ሕጂ ዘይተፀናንዑን ዘይተባረኹን እንድሕር ኣለው በቲ ዘፀናንዓና ንዓና ዘፀናንዐ እግዚአብሔር ብኡ ጌርና ንሕና ከዓ ንካልኦት ከነፀናንዕ እዚ ውህበት እዚ ተዋሂቡና ዘሎ ናይ እግዚአብሔር ስም ይባረኽ ኣቦ ኩሉ ምፅንናዕ ዝኾነ ጎይታ ኢየሱስ ጥራይ ሰላም ዕረፍቲ ሓይሊ ዝህብ እቲ ዘፀናንዕ መንፈስ ኣምላኽ እዩ ካብ ሓዘን ካብ መከራ ካብ ፈተናታት ከውፅእ ዝኽእል እቲ መፀናንዕ መንፈስ ጥራይ እዩ
ቅብኣት ዘለዎ ዘረባ ብውህበት ትንቢት ከጸናንዕ ከሎ ጥራይ እዩ ነቲ ሰብ ካብ ዘለዎ ኩነታት ክፍወስ ዝኽእል ኣብ ጎድንኻ ኮይኑ ከጸናንዓካ ጠበቃ ክኾነካ መኻሪ ጰራቅሊጦስ ንሱ ከዓ መንፈስ ቅዱስ ጥራይ እዩ ኣብ ዮሐንስ 14 ጥቕሲ 16 ጥቕሲ 26 ከምኡ ይብል ኣነ ከዓ ነቦ ክልሙነ እየ እሞ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ እቲ ኣቦይ ብስመይ ዝሰዶ መጸናንዒ መንፈሱ ንሱ ኩሉ ክምህረኩም ክነግረኩም ብዘሎ ከዘኻኽረኩም እዩ ከዘክረኩም እዩ ዮሐንስ 15:26 ናይ እግዚአብሔር ሽም ይባረክ ውህበት ትንቢት ምስ ቃል ኣምላኽ ብኸመይ ኢና ንሪኦ አንተ ወይ ኢና ነርና እንዲና ውህበት ትንቢት ምስ ቃል ኣምላኽ መጀመርያ ትንቢት ካብ እግዚአብሔር ዝውሃብ መለኮታዊ ውህበት እዩ ኢልና ናይ እግዚአብሔር ሽም ይባረክ እግዚአብሔር ንቤተ ክርስቲያኑ ዘለዎ ዕላማን ሓሳብን ብውህበት ትንቢት ገይሩ ብቃሉ ንኣመንቱ ዝሃንጽ ዝምዕድ ዘጸናንዕ ቃላት ይዛረብ መልእኽቲ እውን የተሓላልፍ ኢልና ኣብቲ ላዕሊ እውን ርኢናዮ ኢና ከመይ ገይሩ ከም ዘጸናንዕ ንምንታይ ከም ዘጸናንዕ ከመይ ገይሩ ከም ዝምዕድ ንምንታይ ከም ዝምዕድ ከመይ ገይሩ ከም ዝሃንጽ ንምንታይ ከም ዝሃንጽ ርኢና ነርና ስለዚህ ቃሉ ካበይ ዝወፅእ ማለት እዩ ኩሉ ካብ ቃሉ ማለት እዩ ካልኣይ ንውህበት ትንቢት ምትርጓም ኣየድልዮን እዩ ሓደ ሰብ ነቢይ እንድሕር ኮይኑ በታ ኣነ ንዓይ ዝስማዓኒ ቋንቋ ብኡ ገይሩ ስለ ዝነግረኒ ትርጉም ኣየድልዮን እዩ ማለት ሲ ከምቲ አንተ ወይ ዝረኣናዮ ምትርጓም ዘየድልየሉ ምክንያት ናይ ዘረባ ውህበት ስለ ዝኾነ ማለት ናይ ዘረባ ውህበት አለው ናይ ዘረባ ውህበት ዝበሃል ማለት እዩ ናይ እግዚአብሔር ሽም ዝተባረኸ ይኹን ምክንያቱ እቲ ቃል ፍልጠት ቃል ጥበብ ትንቢት ዝበሃሉ ሲ ናይ ዘረባ ውህበታት ስለ ዝኾኑ በቲ ዝተዋህበና ዘረባ በቲ ቋንቋና ጌርና መልእኽቲ ከነተሓላልፍ ይገብረና ማለት እዩ እግዚአብሔር ሽም ይባረክ ሳልሳይ ትንቢት ንሓደ ዘይኣምን ዘይምሁር ይረትዖ እዩ ግና ኸ ኩላቶም እንተተነበዩ እሞ ሓደ ዘይኣምን ወይ ከዓ ዘይምሁር እንተ ኣተወ ኩላቶም ይገንሕዎ ኩላቶም ይፈርድዎ እዮም እቲ ኣብ ልቡ እተሓብአ ድማ ይግለጽ እሞ ከምኡውን ኣምላኽ ኣብ ማእኸልኩም ከም ዘሎ እናነገረ ብገጹ ተደፊኡ ንኣምላኽ ክሰግደሉ እዩ ይብለና ኣብ ቀዳማይ ቆሮንቶስ 14:24-25 እንታይ ምንም እኮ ዝፈልጦ ነገራት የብሉን ነገር ግን ኣብቲ ጉባኤ ኣትይሎ ሕጂ ኣብ ውሽጡ ዝሓብኦ ነገራት ኣሎ ስውር ነገር ኣሎ ውሽጡ ስውር ነገር ማንም ዘይፈልጦ መንፈስ ቅዱስ ጥራሕ ዝፈልጦ ጎይታ ኢየሱስ ጥራሕ ዝፈልጦ እግዚአብሔር ጥራሕ ዝፈልጦ ነገር ኣሎ ውሽጡ ነገር ግን መንፈስ ቅዱስ ብነቢያቱ ገይሩ ንውሽጡ ነዚ ሰብ እዚ ነዚ ኣብ ማእኸል ጉባኤ ኮፍ ኢሉ ዘሎ ንልቡ ናብቲ ዝሓብኦ ኩሉ ነቲ ስውር ዝኾነ ነገር ኩሉ ይገልጸሉ እሞ እንታይ ይኸውን ይርታዕ ናይ ብሓቂ እግዚኣብሔር ሰብ ዝማእኸል ዞም ጉባኤታት ኣሎ ኢሉ
ብገጹ ተደፊኡና ኣምላኽ ይሰግድ ጽድቅን ፍርድን ከም ዘሎ ይረትዖ በቲ ዝሰምዖ ትንቢት ይኹንኖ እሞ ብሓጢኣቱ ይናሳሕ ኣብ ልቡ ዝተሓብአ ነገር ይግለጽ ቃል ኣምላኽ እንተ ክልተ ኣፍ ካብ ዘለዎ ሴፍ ይበልሕ ይብለና ኣብ ዕብራውያን 4:12-13 ቃል ኣምላኽ ክልተ ኣፍ ካብ ዘለዎ ሴፍ ይበልሕ ኣብ ቅድሚኡ ዝሕባእ ፍጡር የልቦን ፈጺሙ ኣምላኽ ኣብኡ ከም ዘሎ ይኣምን ብሓቂ እውን መንፈስን ከኣኒ ይሰግድ የምልኾ ከዓ ቀልጢፉ ናብ ጎይታ መጽእ ማለት ናይ እግዚኣብሔር ስም ይባረክ ሕቡእ ነገር ዝገልጽ ራብዓይ ውህበት ትንቢት ኣመንቲ ምእንቲ ክመሃሩ ይመጽእ ከኣኒ ኣብቲ ጉባኤ ኩላቶም ምእንቲ ክመሃሩ ኩላቶም እውን ክመዓዱስ ኩላትኩም ብሓደ ክትንበዩ ይከኣለኩም እዩ እዚ ኣብ ቀዳማይ ቆሮንቶስ 14:31 ብውህበት ትንቢት ዝመጽእ ትምህርቲ ቅብኣት ዘለዎ ብሓቅን ብመንፈስን እዩ ስለዚ ንትምህርቲ ንተግሳጽ ንምቕናዕ ንጽድቂ ንምእዳብ ይጠቅም እዩ ኩሉ ሳዕ እዚ ትምህርቲ እዚ ብቃል ኣምላኽ ክምርመር ከም ዘለዎ ከዓ ክንስሕት የብልና ውህበት ትንቢት ዘለዎም ነገር ግን ንውህበቶም ከመይ ገይሮም ከዓ ከም ዝጥቀሙሉ ዘይፈልጡ ከዓ ብዙሓት ኣለው ሓደስቲ ድየመ ወይ ነባራት ከመይ ገይሮም ከም ዝጥቀሙሉ ዘይፈልጦም ዝደናገሩ መሊኦም ኣለው ብኣግባቡ እንተ ዘይተጠቂምካሉ ንኩሉ ዓይነት ውህበት ኣብ ትንቢት ኣብ ስሕተት የውድቐካ እዩ ኣብ ትዕቢትን ኣብ ስሕተትን የውድቐካ እዩ ኣነ እታ ንእሽተይ ዝሰምዓ ነገር ሒዘ ኣብ ክንዲ ኣብ ትሕቲ ናይ እግዚኣብሔር ሰባት ኣብ ትሕቲ ናይ ነቢይነት ውህበት ዘለዎም ሰባት ትሕቲ ኢላ ኣብ ክንዲ ዝመሃር ሪኢኹሞ እዚ ሳሙኤል ኣይተረድኦን ነይሩ ነገር ግን ዳሕራይ ኤሊ ከምዚኣ ዳ እግበር ምስ በሎ ክስተኻኸል ክኢሉ ማለት እዩ ከምቲ ዘለዎ ተዝኸይድ ነይሩ በቃ በበፅሖን ነይሩ ማለት እዩ ስለዚ ብዛዕባ ትንቢት ይኹን ካልኦት ውህበታት ኣጠቃምሙኡን ኣተሓሕዙኡን ልምዲ ካብ ዘለዎም ነቢያት መንፈሳዊ ኣቦታት መጻሕፍትን ትሕት ኢሎም ብእምነት ክመሃሩ ኣድላይ እዚኦም ሕጂ ዘለው እግዚአብሔር መቸም ሓድሽ ኮይንካ ክትመጽእ ከለካ ናብ ጎይታ በቃ ብኢዱ ሒዙ እንጂ ዘሰላየለካ ታተዘብለካ ስጋዕ ደልዲልካ ትኸይድሲ በዚኣ ዳኣኺድ ሕጂ ነቲ እግዚኣብሔር ዝገበረሉ ዘሎስ ገና ዘይበሰለን ስጋዕ ዝበስል ይመርሖ ከም ዘሎ ኣብ ክንዲ ተረዲኡ ዝኸይድ ልክዕ በቃ እግዚኣብሔር ናብቲ ዝለዓለ ቦታ ብሓንቲ ሰዓ ከም ዘደየቦ ዓይነት ገይሩ በቃ እግዚኣብሔር ንዓይ ነቢይ ገይሩኒ ኢሉ ብዛዕባ ትንቢት ዘይብሉ ክንበ ከሎ ንሪኦ ብዘይ ምልኣት ቃል ኣምላኽ ትንቢት ብቕዓት የብሉን ብዙሓት ሰባት መጽሓፍ ቅዱስ ካብ ዘፍጥረት ስጋዕ ራእይ ዮሃንስ ደጋጊምካ እንተ ዘየንቢብካዮ እንተ ዘይተረዲእኳ እቲ ትንቢት ዝኾነ ዓይነት ትንቢት ብቕዓት ዘለዎ ኣይክኸውን እዩ መዝሙር ዳዊት 19:7-11 ከምዚ ዝብል ኣሎ ሕጊ እግዚኣብሔር ፍጹም እዩ ንነፍሲ መልሳ
مسكر زجابير أموني نجرهي يتبوه سرعات زجابير قنوعي نلبي حقوسه تزاز زجابير نصوهيو نعنتي يبرهن برهات زجابير نصوهيو نزل عالم ينبر فردتات زجابير حقيو بزلون صادق كاب ورقي أرى كاب بزح صوري ورقي كوا زحرقي كم معار أرى كم معار ولا لا زتعمي بارا خاون بو تماهيرو بمحلاو عبي كحسا الله نايزقابير شنو يبار يهمو حق زقابير زبلو زلو أبتقال تصحيف زلو حقتاتي مسكرنت نايزقابير زتزاربو كله ጥበብ ዝህብ ዘረባታት ስርዓት ዝጋብሔር በዚኣ ኺድ በዚኣ ኣይትኺድ በዚኣ እንድሕር ኸይድካ ከምዚኣ በዚኣ እንድሕር ኸይድካ ከምዚኣ ዝብል ስርዓት ዝጋብሔር ቅኑዕ እዩ ንልቢ ይሕጉሶ ትእዛዝ ከ ኣሎ ትእዛዝ ዝጋብሔር ንጹህ እዩ 10 ትእዛዛት ኣለና ነዘን ትእዛዛት እዚአን እንድሕሪ ጽቡቕ ጌርና ኣኺናየንሲ ንጹህ ኩሉ እቲ ስርዓቱ ንጹህ እዩ نعنتي يبرهن نزقابير مفرح كاني نصوهي نزل عالم كأي نبر نزقابير شم تبارك يهم سلازي بزي من أتقال أملاح تنبيت بزح كنتقص نخلينا بزي بقى الأملاح نتقص نخلينا بقعات يقولوا سلازي هذا سبب كنبه خلوص نايك قال أملاح تدقيفو مس قال أملاح ستتح حاجة تنبيت كخونكم زلوه كفلت قالوه قال تنبيت ززارب نتي زتا حلالفو ملأخت كل زتا حلالفو ملأخت كله حلافنت قالوه عجي ززارب سبات مش قالوه زقابير كم زي بلالو زقابير اللي يخني تزاري بنيو زقابير كم زي بلالو زبللو زقابير ناي سرعات أملاخي وكم تزلع على زنببنا زقابير ناي سرعات أملاخي أملاخ سناي سلام من بر ناي زرقرق أملاخ يكونن يبلا بقدام يكونن 14 3 كلتا تنبيت وتقوص أصورو زي تخيل زررب أيكونن تنبيت كما تقول تسمدا سمع كاكو يا خات الزارب زلخ هدي حدا لكع بقى قطقط እንዳበሉ ወንበር እንዳ ሰባበሩ ሰዲያታት እንዳደፋፉኡ ክዛረቡ ዝደልዩ አሉ እዚ አጋንንታዊ ካብ እግዚአብሔር ዝመጽእ ትንቢት አይኮነ ትንቢት እግዚአብሔር ሲ እንታይ እዩ ኣብዚ ቀዳማይ ቆሮንቶስ 14:30 ክንተል እንታይ ኢሉና أملاح ناي سلام مبر ناي زرقرق أملاح أيكونن ناي زقابير شي مبارك إذا يوم زرقرق زقابرون دعرو قينهم أغان انتاوي العلا بلوم فح نزي ومبر زدفقو ني تربيزاتات قالي أما بتحت ومبر زاتو إذا يوم كاو زقابير أيكونن ስለዚህ ትንቢት በቲ ነቢይ ዝንቀሳቀስ እምበር አንጻር ፍቃዱ ዝገብሮ አይኮነ ናይ እግዚአብሔር ስም ይባረክ ትንቢት በቲ ዝተላእኾ ካብ ላዕሊ ዝተላእኾ ንዕኡ ሓንቲ ብሓንቲ እንዳተዛረበ ከተሓላልፍ ዳ እምበር ናይ ባዕሉ ወይ ክቆፃፅሮ ዘይክእል ወይ ከአኒ ካልእ ሓደ ኤሌክትሪሲቲ መፂኡ ክንቀሳቀሶ ከም ዘለዎ ዓይነት ገይሩ ክንቀሳቀስ ኣይኮነን ንኣምላኽ ወኪሉ እዩ መልእኽቲ ዘተሓላልፍ ዘሎ ስለዚ ብዛዕባ እቲ ዝዛረቦ ኩሉ ብጥበብን ብፍልጠትን ብትሕትና ርእሱ ክቆፃፀር ኣለዎ ናይ እግዚኣብሔር ሽም ይባረኽ ተስፋ ገብር ኩላና ንዚ ትምህርቲ ጽቡቕ ጌርና ንሕዞ ዘለና
ካልእ ዝንበሰብ ክጋገይ ይኽእል እዩ ዓንተ ወይ ዘንበብናዮ ነይሩ ኣብቲ ላዕሊ ዝጠቐስናዮ ነገር ነይሩ ሓደ ሓደ ናይ ትንቢት ውህበት ይወሃቦም እሞ ሕጂ እቲ ትንቢት ውህበት ምስ ተዋህቦም ከመይ ገይሮም ከም ዝጥቀምሉ ስለ ዘይፈልጥዎ ኣብ ክንዲ ክመሃሩ ዝኸዱ በቃ በቲ ናታቶም ብድላዮም መንገዲ ገይሮም ይኸዱ እሞ ኣብ ጌጋ ይወድቁ ማለት እዩ ስለዚ ዝንበ ሰብ ክጋገይ ይኽእል እዩ ትንቢት ስለዚ እንድሕሪ ዝንበ ሰብ ዝጋገ እንድሕሪ ኮይኑ እንታይ ክኸውን ኣለዎ ትንቢት ክምርመር ኣለዎ ማለት እዩ ክምርመር ኣለዎ ነቢያት ድማ ክልተ ወይ ሰለስተ ኮይኖም ይዛረቡ እቶም ካልኦት እውን ይመርምሩ ናይ ሕጂ ነቢያት መርማሪ የብሎምን ንዓና ጥራሕ ስምዑና ኣነ እየ ነቢይ ዝብሉ ጥራሕ እዮም ንዓና ጥራሕ ስምዑና ዝብሉ እዮም እንድሕር ናይ እግዚኣብሔር ሰብ ኮንካ እኮ እግዚኣብሔር እውን ንዓኻ መንፈስ ቅዱስ ሂቡካ ስለ ዘሎ እቲ ዝመፅእ ትንቢት ሲ ካብ ኣምላኽ ድዩ ካብ ርእሱ ድዩ ካብ ሰይጣን ድዩ ክትመምዮ እኮ ትኽእል ኢኻ ቃል ኣምላኽ እንታይ ይብል እቲ ብድፍረቱ ብስመይ ዘይኣዘዝክዎ ቃል ዝዛረብ ነቢይ ወይ ከዓ ብስም ካልኦት ኣማልኽቲ ዝዛረብ እቲ ነቢይ እቲ ይሙት ኢሉ ብልብኻ ድማ እቲ እግዚኣብሔር ዘይተዛረቦ ነገር ከመይ ጌርና ክንፈልጦ እንተበልካ እቲ ነቢይ ብስም እግዚኣብሔር ምስ ተዛረቦ እቲ ነገር እንተ ዘይኮነ እንተ ዘይመፀ እዚ እግዚኣብሔር ዘይተዛረቦ ነገር ምዃኑ ምልክት ይኹንካ ኢሉና ኣብ ዘዳግም 18 ካብ 20-22 እዚ እቲ ነቢይ ብድፍረት ተዛረቦ እዩ እሞ ኣይትፍርሃዮም ሓደ ነቢያት የፈራርሑኻ እየ ኣነ እኮ ካብ እግዚኣብሔር ዝወሃበኒ ቃል ብማለት እንታይ ይገብሩ የፈራርሕዎ ነቲ ሰብ ሕጂ እግዚኣብሔር ዘዘራርቦ ንዓይ ከዓ ከምዚ ተራጋማይን ከምዚ ነኻሳይ ከልቢ ከምኡ ጌርና በቃ ከምኡ ከም ዝኾኑ ዓይነት ገይሩ ንእግዚኣብሔር ሲ ከምኡ ገይሮም የካውንዎ ቃል እንታይ ዝብለና ዘሎና ኣብዚ እግዚኣብሔር ከምዚ ይብል ኣሎ ክብሉ ከለዉ ንሃብተ እግዚኣብሔር ከም ዝብለካ ኣሎ ምስ በለኒ ክዕዘቦ ኣለኒ ዳሕረይ ዘይኮነ ምዃኑ ምስ ፈለጥኩ ግን ናይ ሓሶት ነቢያት ምዃኑ ብቐጥታ ነቲ ነቢይ ከጋልጾ ኣለኒ እንታይ ይኸውን ኣሎ ዘይኮነ ትንቢት እንዳተነገሮም መሊሾም ይኽተልዎም ካብ ኣምላኽ ዘይኮነ ዘይሰለጠ ነገር እንከሎ ተመሊሾም ንሰሙኑ ተመሊሾም ይመፅዎ ካልእ ከዓ ሓሶት ይኹን ሽዑ ሓሶት ኣብ ልዕሊ ሓሶት ኣብ ልዕሊ ሓሶት እንዳተደመረ እንታይ ይኸውን ማለት እዩ ኣብ ሽግር ይኣቱ ማለት እዩ ናይ እግዚኣብሔር ሽም ዝተባረኸ ይኹን ኤርምያስ 14 ከምዚ ዝብል ኣሎ ሽዑ እግዚኣብሔር እቶም ነቢያት ሲ ብስመይ ሓሶት ይንበዩ ኣለዉ ራእይ ሓሶት ጥንቆላ ከንቱ ናይ ልቦም ጥበራ ደኣ እዮም ዝንበዩ ዘለዉ እምበር ኣነ ሳይለኣኽክዎምን ኣይኣዘዝክዎምን ኣይተዛረብክዎምን ድማ በለኒ ስለዚ ከዓ እግዚኣብሔር ከምዚ ይብል ኣሎ ብዛዕባቶም ኣነ ከይለኣኽክዎም ኣብዛ ሃገር እዚኣ ሰይፍን ጥሜትን ኣይክኸውንን እዩ ኢሎም ብስመይ ዝንበዩ ነቢያት እዞም ነቢያት እዚኣቶም ብሰይፍን ብጥሜትን ክጠፍኡ እዮም ነቶም እተነበይሎም ህዝቢ ድማ እከዮም ኣብ ርእሶም ከፍስሰሎም እየ ንሳቶምን ኣንስቶምን ኣወዳቶምን ኣዋልዶምን ከዓኒ ብጥሜትን ብሰይፍን ኣብ ኣደባባይ ኢየሩሳሌም ክወድቁ እዮም ዝቐብሮም ድማ ክስኡን እዮም ናይ ሓሶት ነቢያት ማለት ኣብቲ መጨረሻ ዘመን ተሓሳዊ ነቢይ ተሓሳዊ መምህር
እንታይ ከም ዝኾነ ልዕሊ ኩሉ ቅድሚ ኩሉ ሰይጣንን ሓሳዊ ነቢያትን ሓሳዊ መምህርን ብቐጥታ ናብቲ ዝተቐረበ ሓዊ ሃላልታ ሓዊ ናብኦም ዝድርበዩ ብቐጥታ ኣብዚ ግን እግዚኣብሔር ሲ ካብ ሓጢኣትኩም ተመለሱ ካብኡ ዝተረፈ ኣነ እንድሕሪ ዘይትምለሱ ኮይንኩም ካብ ሓያል ዝኾነ ነብኩደነፆር ክልእኸልኩም እየ ክቐትለኩም እዩ ከጥፋኣኩም እዩ እንድሕር ተመሊሽኩም ግን ተናሲሕኩም ግን ደሓን ክትኮኑ ኢኹም ኢሉ ብኤርምያስ ኣቢሉ ዝመፀ መልእኽቲ ካልኦት ነቢያት እንታይ ይብሉ ናይ ሓሶት እዚ ኤርምያስ ዝብለና ዘሎ እግዚኣብሔር ምሕረት ገይሩልና እዩ ኣይገብሮን እግዚኣብሔር መሓሪ እዩ ምሒሩና እዩ ኢሎም ናይ ሓሶት ዘረባ ዛረቡ ሕጂ እግዚኣብሔር ግን ክጥልቀሎም ከሎ ንርኢ ምስመይ ንበዩ ኣለዉ እዞም ነቢያት እዚኣቶም ብሰይፍ ከጥፍኦም እየ ኣብዚኣ ቅልጥፍ ኢለ ምእንቲ ክተኣሽሞ ክንገብር ኤርምያስ 23:30 እውን ስለዚ እንሆ ነቶም ንሓድሕዶም ቃለይ ዝሳረቁ ነቢያት እጥልቀሎም ኣለኹ ይብል እግዚኣብሔር ትንቢት ዝሳረቁ ኣለዉ ኣስተውዕሉ እንድሕር ተስተውዕሉ ኮይንኩም ናይ እግዚኣብሔር ሰብ ኩሉ ሻዕ መስተውዓል እንድዩ ዋላ ሕልሚ ሓሊመ ወይ ከዓ ከምዚ ርኤ ኢልካ ንሓደ ናይ እግዚኣብሔር ሰብ እንድሕር ነጊርካዮ እግዚኣብሔር ደይፈርሕ ኦቲ ንስኻ ዝነገርካዮ ከም እግዚኣብሔር ንዑ ከም ዝተዛረቦ ገይሩ ዝዛረብ ኣሎ ናይ ቃላት ሰረቕቲ ይበሃሉ እዚኣ ቃል ናይ እግዚኣብሔር ዝሰርቁ ሓሰውቲ ንዓቶም ኮይ ተዛረቦም ስለዚ ብጣዕሚ ምጥንቃቕ ኣድላይ እሞ ከምዚ እንድሕር ኮይኑ ትንቢት ዝመሓላለፈሉ መገዲ ከመይ እዩ ንኣምላኽ ይውክል እቲ ትንቢት ዝዛረብ ንእግዚኣብሔር ወኪሉ ይዛረብ ከም ዘሎ ክዝክራ ይግብኦ ትሑትን ምእዙዝን ክኸውን ኣለዎ ሰብ ጥራይ ዘይኮነስ መንፈስ ቅዱስ ብዓብይ ከም ዝዕዘበካ እውን ምፍላጥ ኣድላይ ሰላም ዝህብ እግዚአብሔር መልእኽቱ ክህብ ከሎ ውሽጥኻ ኩሉ ግዜ ሰላም እዩ ዝመልእ ስለዚ ትንቢት ክትዛረብ ከለኻ ክትጭነቕ የብልካን ናይ ጭንቀት ተኣሽሙ የብልና ኢሉ እንዲ ዓንተ ወይ ትሕትና ህዱእ ውፉይ መንፈስካ ትሑት ህዱእ ኩለንተናኻ ንጎይታ ዝተወፈ ሓሳባትካን ልብኻን ድምፂ መንፈስ ቅዱስ ንምስማዕ ክፉት ክኸውን ኣለዎ ካልእ መተሓላለፊ ሻምብቆ ስለዝኾንካ መንፈስ ቅዱስ መልእኽቱ ንምትሕልላፍ መንፈስ ከለዓዕሎ ከሎ ሙሉእ ነፍስኻ ሓሳባትካ ናይ መልእኽቱ መተሓላለፊ ሻምብቆ ክትከውን ዘለካ እጂ በታ ግዜ እቲኣሲ ሙሉእ ነፍስኻን ሓሳባትካን መንፈስካን ኩሉ ናብ መንፈስ ቅዱስ ጥራሕ ተወፊኻ ኢኻ ክትዛረብ ዘለካ ምስቲ ዝዛረበካ ዘሎ ጥራሕ ተሰማሚዕካ ክትከይድ ዘለካ ኣምላኽ ዝሃበካ ቃል ጥራሕ ኢኻ ክትዛረብ ዘለካ ብንጹር ምስትውዓል መልእኽቲ ምትሕልላፍ ክትዛረብ ከለኻ ንመንፈስ ቅዱስ እንዳተኣዘዝካ ብምስትውዓል ድምፁ ብንጹር እንዳሰማዕካ ነቲ መልእኽቲ ተተሓላልፍ ኣይትተሃወኽካ መንፈስ ቅዱስ መልእኽቱ ከም ዝወደአ ምስ ተረዳእካ ንስኻ እውን ሱቕ ክትብል ኣለካ ካልእ ርእይቶ ወይ ከዓ ናትካ ዝኾነ ሓሳባት ክትውስኽ ጌጋ እዩ ምክንያቱ እግዚኣብሔር ክትተሓላልፎ ዝደለየ መልእኽቲ ኦልሬዲ ነጊርኳ ስለዝኾነ ንስኻ ኣተሓላሊፍካዮ ስለዚ ከምዚ መስለኒ ከምዚ ትመስለኒ ኢልካ ብምንም ዓይነት ክትዛረብ የብልካ መንፈሳዊ ሰብ ይሰምዖ እዩ ነቲ መልእኽቲ ተቐባሊ ሰብ እውን መንፈስ ቅዱስ ይነግሮ እዩ እሞ ማለት ብመንፈስ ይስምዖ እዩ
عدا نبي اندحر ملأختي تحلال فالو بزعبخاتكم سي بقطتات ملأخت زمص زلوس بزعباخي يزاربكم زلو تمنفس نعاخون ينغركاي سلازي منفس قدوس ينغروي سلازي استوعلنا خنزرارب أدلاي إنا إزجابير شيم تزارب يخو زتبارخ يخو أوكي أبزي تمرتي دو كبليه إزجابير شيم تبارخ يخو إزجابير شيم تبارخ يخو أبزي بزعبا زي كبزح بوحد بزعبا زم حقኛ ነቢያት እንታይ ማለት ከም ዝኾነ ከመይ ጌርና ክንምርምሮም ከም ንኽእል ከመይ ጌሮም ክምህሩና ከም ዘለዎም እንታይ መስሉ ከም ዘለዎም ኣመፃፅኡ ከመይ ከም ዝኾነ ካብ ብዙሕ ሲ ውሕዱ ርኢና ኣለና እግዚኣብሔር ይባረኽ ስለዚ ካብዚ ወፃኢ ግን ናይ እግዚኣብሔር ኣይኮነን እሞ ስለዚ እንታይ እዩ ክኸውን ማለት እዩ ናይ ሓሶት መንፈስ እዩ ስለዚ እቲ ትንቢት ዝተሓላለፈሉ መንገዲ እውን ርኢና ኢና ንዝመፅእ ዘሎ ሰሙን ኣብቲ ቀንዲ ትምህርትና ነቢያት ሓሶት ዝብል ኣብኡ ክንመፅእ ኢና ናብኡ ትምህርትና ናብኡ ክንኸውን ኢና ናይ እግዚኣብሔር ሽም ይባረኽ ሕጂ ምናልባሽ ዘይተረዳእኩም ነገር እንድሕር ኣሎ ዘይተረዳእኩም ኣነ ኣይተረዳእንን እዚ ነገር እዚ ኣይተረዳእኒ ዝብል ሰብ እንድሕር ኣሎ ክሓትት ትኽእል ሕቶ ተለኩም ቀልጢፍኩም ከተኽእሉ ትኽእል ኢኹም ጎይታ ባርኽኩም ካብኡ ዝተረፈ ብዛዕባ እዚ ህያው ቃል ዝመፀን ኣብ ኣእምሮና ክንሕዞ ንካልኦት ከዓ ክንምህረሉ ከም ዘለናን ካልእ ከዓኒ ቀፂልና ዝሓመሙ ሰባት ስለ ዘለው ንዓቶም ከዓ ክንፅልየሎም ከም ዘለና ከተሓሳስበኩም ይፈቱ ብሓደ መንፈስ ኮይና ክንፅልየሎም ኢና ዝሓመሙ ሰባት ኣለው ብናታትኩም ፀሎት ኣነ ሕጂ ቃል ኣምላኽ ከተሓላልፍ ፀኒሐ ክኽእል ድየ እንዳበልኩ ከለኹ እግዚኣብሔር ግን ሓያል ኣምላኽ ዘኽእል ኣምላኽ ኣኽኢሉኒ ማለት እዩ ካብ ፀሎትኩም ዝተላዕለ ሕጂ ከዓ ነቶም ሓሚሞም ዘለው ካብቲ ዘለዎ ነገር ከልዕሎም ስለ ዝኽእል ብጎይታ ኢየሱስ ክርስቶስ ሽም ክንፅሊ ኢና ናይ እግዚኣብሔር ሽም ተባረኸ ይኹን ክብሪ ኩሉ ንኢየሱስ ይኹን ምናልባሽ ሓደሽቲ ነፍሳት እንተለኹም በዚ ህያው ዝኾነ ቃል ኣምላኽ ተማሪኸ ከምዚ ዓለት እዚኣ ጀሚረስ ነዚ ህያው ዝኾነ እግዚኣብሔር ህይወተይ ክህብ ደሊ እየ ዝብል እንተሎ ህይወቱ ክህብ ኣብቲ ዝቐረበ ቤተክርስትያናት ወይ ከዓ ማሕበር ከይዱ እግዚኣብሔር ከዓ ንክቕበሎ እዩ ሽሙ ከዓ ኣብ ላዕሊ ክፅሓፍ እዩ መንፈስ ቅዱስ ከዓ ክምላእ እዩ ናይ ዘለኣለም ህይወት ከዓ ክረክብ እዩ ናይ እግዚኣብሔር ሽም ዝተባረኸ ይኹን ኦኬይ ስለዚ በኣረይ
نصلي እግዚአብሔር ይባረክ نصلي ክብሪ ሁሉ ኢየሱስ ይሁን ክብሪ ሁሉ ኢየሱስ ይሁን ሃሌሉያ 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 ናይ እግዚአብሔር መንፈስ ኣብ ማእኸልና ስለ ዘሎ ናይ እግዚአብሔር መንፈስ እዚ ኃይሉ ሂቡ ክምህረና ዝጸንሐ ናይ እግዚአብሔር መንፈስ ኣብ ማእኸልና ስለ ዘሎ ዘደንቕ ነገር ክገብር ከም ዝኽእል ዝገርም ነገር ክገብር ከም ዝኽእል ሕጂ ርአየ ኣለኹ ብናተይ ምሳሌ ብናተይ ምንዓይ ዝገበረለይ ሕጂ በዛ ደቂቕ እዚኣ እግዚአብሔር ብዘይ ሓደ ነገራት በቃ ጀሚረ ስጋዕ ዝውድእ ኣምላኸይ ሓልዩ ናብዚ ስለ ዘብፅሐኒ ኣመስግኖ ኣለኹ ንኻልኦት ከዓ ነዞም ዝሓመሙ ከዓ ሕጂ እግዚአብሔር መንፈስ ቅዱስ ክፍውስ ዝኽእል ካብቲ ዘለዎ ሕጂ ደቂሶሞ ዘለው ሕጂ ከልዕሎም ዝኽእል ዝተፈላለየ ዓይነት ሕማም ዝተፈላለየ ዓይነት ናይ ፀላኢ ስራሕ ተቐንጢጡ ክኸይድ ብኢየሱስ ክርስቶስ ሽም ንጽልይ ኣለና ሕማም ዘበለ ኩሉ ካብ ዲያብሎስ ተላእኸ ይኹን ካብ ቀረባ ይኹን ካብ ርሑቕ ዝመፀ ናይ መንፈስ ክፉእ መንፈስ ስራሕ ይኹን ተነቂሉ ክኸይድ ብኢየሱስ ክርስቶስ ሽም ንጽልይ ኣለና ቅርጥማት ዘምፅእ ርእሲ ሕማም ዘምፅእ ዘደንዝዝ መንፈስ ብጎይታ ብኢየሱስ ክርስቶስ ሽም ብጎይታ ብኢየሱስ ክርስቶስ ሽም ብጎይታ ብኢየሱስ ክርስቶስ ሽም ሕጂ ክፍወሱ ብኢየሱስ ክርስቶስ ሽም ሕጂ ክፍወሱ ጽልይ ኣለኹ ብናዝራዊ ብኢየሱስ ክርስቶስ ሽም ሕጂ ክፍወሱ ጽልይ ኣለኹ ብጎይታ ብኢየሱስ ክርስቶስ ሽም ሕጂ ክፍወሱ ጽልይ ኣለኹ ብጎይታ ብኢየሱስ ክርስቶስ ሽም ሕጂ ተፈላለየ ዓይነት ሕማም ናብ ደቅኹም ድዩ ናብ በዓልቲ ቤትኩም ድዩ ናብ በዓል ቤትክ ድዩ ናብ ዝኾነ ብስራሕ ዝመፅእ ፈተና ድዩ እግዚአብሔር ሕጂ ጣልቃ ኣትዩ ፈውሲ ከምፅእ ብጎይታ ብኢየሱስ ክርስቶስ ሽም እቲ ናይ እግዚአብሔር ነገር ከይግለጽ ዝዓፁ ዝኾነ ዓይነት ናይ ዲያብሎስ ስራሕ ክፈርስ ሕጂ ንጽልይ ኣለና ብኢየሱስ ክርስቶስ ሽም ዝፈረሰ ይኹን ብኢየሱስ ክርስቶስ ሽም ዝፈረሰ ይኹን ብኢየሱስ ክርስቶስ ሽም ናይ ፀላእ ስራሕ ይፍረስ ብኢየሱስ ክርስቶስ ሽም ናይ ዲያብሎስ ስራሕ ይፍረስ ብኢየሱስ ክርስቶስ ሽም ናይ ፀላእ ስራሕ ይፍረስ ብኢየሱስ ክርስቶስ ሽም ብጎይታ ብኢየሱስ ክርስቶስ ሽም ይፍረስ ብኢየሱስ ክርስቶስ ሽም ይፍረስ ብኢየሱስ ክርስቶስ ሽም ይፍረስ ሕማም ሕጂ ይፈወስ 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 ይፈወሱ ብኢየሱስ ክርስቶስ ሽም ካብ ዓራቶም ይተስኡ ሕጂ ካብ ዓራቶም ይተስኡ ርእስ ሕማም ዓይኖም ዝሓመሙ ካብቲ ርእስ ሕማሞም ዝተለዓለ እዝኖም ዝሓመሙ ካብቲ ርእስ ሕማም ዝተለዓለ ሕጂ ክፍወስ ብናዝራዊ ኢየሱስ ክርስቶስ ሽም ብጎይታ ብኢየሱስ ክርስቶስ ሽም ብጎይታ ብኢየሱስ ክርስቶስ ሽም ብጎይታ ብኢየሱስ ክርስቶስ ሽም ብኢየሱስ ክርስቶስ ሽም ተፈወሱ ይኹን ናይ እግዚአብሔር ሽም ዝተባረኸ ይኹን ርእሲ ሕማም ሕጂ ተነቂሉ ክኸይድ ንውሽጠይ እውን ትሰሚዕኒ ኣሎ እግዚአብሔር ይባረኽ ስለዚ ሕማም ርእሲ ከቢድ ናይ ሕማም ርእሲ ዝሓዘኩም እግዚአብሔር ፈዊስኩም ስለ ዝኾነ እግዚአብሔርኩም ኣመስግንዎ ኣብ ዓራት ዘለኹም ኣጆኻትኩም ኣምላኽኩም ሓያል እዩ እግዚአብሔር ናይ ፍርሒ እግዚአብሔር ኣይኮነን ናይ ሓይሊ እግዚአብሔር ናይ ክብሪ እግዚአብሔር ናይ ፈውሲ እግዚአብሔር ናይ በረኸት እግዚአብሔር ናይ ፍርሒ መንፈስ ኣይሃበናን ናይ ውልድነት መንፈስ ይሁና ስለዚ ተሲና ኢየሱስ ፈውስኒ ጎይታ ፈውስኒ መንፈስ ቅዱስ ፈውስኒ እንበል ምክንያቱ እግዚአብሔር ስለ ዝበፅሓኩም ክብሪ ኩሉን ኢየሱስ ይኹን ክብሪ ኩሉን ኢየሱስ ይኹን ብናዝራዊ ኢየሱስ ክርስቶስ ሽም ነመስግነካ ኣለና ስለዚ ያው ቃልካ ከዓ ነመስግና ኣለና በዚ ሰዓት እዚ እግዚአብሔር ኣቦ እዚ ናይ ስዕተት ትምህርቲ ቀፃሊ ዝኾነ ብዛዕባ ናይ ነቢያት ሓሶት ክንመሃር ከዓኒ ንስኻ ስለ ዝፈቀደካልና እሞ እቶም ሓቀኛ ነቢያት እንታይ ክመስሉ ከም ዘለዎም ስለ ዝመሃርካልና ነመስግነካ ኣለና ዝመፅእ ትምህርትና
حسب نبيات تايك مسلو كاب قال أملاح صبو قلنا خن مهارينا نمنتاي حسب تزاربو نمنتاي علامة منتاي كله صبو قلنا خن رئينا زقابي هيري بارخكم زقابي تصبقوا يبزحلكم تبارخوا أخليلو تقبلني اوكي قلاب اخليلو يسمعنا مثلا قلاب قصل الو اخليلو alright يسوس قويتا هاللويا ስለዚ ነበረና ጊዜ ንጎይታ ነመስግኖ ጎይታ ይባርካ ባባ ሀብተ ሃሌሉያ ኢየሱስ ጎይታ እዩ ስለዚ ነበረና ጊዜ ንጎይታ ነመስግኖ ኩልኻትኩም ተካታተሉ ዝጸናሕኩም ኣምላኽ ይባርኽኩም ናይ መጀመርታ ክፋል ናይ ራብዓይ ምዕራፍ ኢና ርኢና ሎሚ ዝመት ዘሎ ሰሙን ከምቲ ዝተባሃልናዮ ሎሚ ናይ ነቶም ጨውያት ኣገልገልቲ ከመይ ከም ዝኾኑ ኢና ርኢና ኔክስት ዊክ ድማ ዝመት ዘሎ ሰሙን እቶም ሓሶት እንታይ ዓይነት ክነደልዮም ምዃኖም ክንመሃር ኢና ጎይታ ይባርካ ባባ ሀብተ ኩልኻትኩም ተከታተሉ ዘለኹም ጽቡቕ ኖት ሒዝኩም ተከታተሉ ኣድላይ ኣገዳሲ ነገር ስለ ዝኾነ ኢየሱስ ጎይታ እዩ ሃሌሉያ ሎሚ ጎይታ ዝተቀበልኩም ክትቀበሉ ትደልዩ ድማ ጸለየልኩም ማለት እዩ ኣብ ኤሪ ባይብል ከድኩም ኣት ኮንታክት ዝብል ክትረኽቡና ትኽእሉ ሜሴጅ ክትልእኹልና ትኽእሉ ሽዑ ክረኽበኩም ኢና ማለት እዩ ኢየሱስ ጎይታ እዩ ናይ ሎሚ ትምህርትና ወዲእና ኣለና ጎይታ ይባርኽኩም ኦኬ ፓስተር ገለ ትውስኾ እንድሕር ኣሎ ኮይኑ ንኣኻ ክህበካ እሞ ወዲእና يلا كله صبوا استوى ጎይታ ነመስግኖ الله እግዚአብሔር አብዝቶ ይባርካ አሜን አሜን በአር ወዲእና ኣለና ብሰላም ኪሉ ዝመት ዘሎ ሰሙን ክንራኸብ ኢና ቀዳም ክትመጽእ ትኽእሉ ኢኹም ናይ መንፈስ ቅዱስ ትምህርቲ ጽቡቕ ንመሃር ኣለና ኣብኡ ተኻፈሉ ሰንበት ድማ በዛ ሰዓት እዚኣ ክንቀጽሎ ኢና ጎይታ ይባርክ طمتك معلتي معلتي نصادرك كبزرق زيرق نحلق بسكي نحرتك تنبرن اللغة فقري بمحرت نطمتك معلتي معلتي نصادرك كبزرق زيرق نحلق بسكي نحرتك تنبرن اللغة يسوع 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 محرتك فغرخا على وقار لقيتك أزيد بزيد محرتك فغرخا على وقار
بزحولة